اندالو صنصون كفمنن أنا اندالو زرقو حدن أنا يبل بسيكد مخون أنا يبل أنلقا خالو أنا يبل أنلقا خالو ورصيكا أنا يبل أنا غتال الموت أنا يبل أنا مود حامط أنا يبل أرحخول ملو دوز بلا أتعبو متكلو أنا والتح زي سكر حتوري اللهم ودي إري أنا يبل أنا دلاي سناي سخا سنف كويلو أنا يبل قزم كمنبسا أنا انتلقى يبلون أبسا أنا يبل أنت حادثي أنا يبل كلنا أتكعب أنا يبل كلنا أتكعب أنا يبل أنت حادثي أنا يبل حادنتك يعبي أنا تلقى يبلون أبسا أنا يبل قزم كمنبسا أنا تلك سايكون نتعنا زنق فتحي زقنعك خمقنا أنا يبل أنت الخصصنا ويتقدلي أنت قوي طفنا أنا تلك أيكون نتعنا زنق فتحي زقنعك خمقنا أنا يبل أنت خصصنا أنت إريتراوي سبب مرهاوي يبلون أبس قوزن كمان لسا تفارن كان بخاب برد مفرازة سعر كايهم بخاب وشتغن بدك حقنات كعبي أنا بتحقق أنت حد لبي كلنا كعبي يقولون أبسة قواسي كمان بسة أنت إريتراوي سببا مرحاوي يقولون أبسة قواسي كمان بسة سلام تخطات نايز channel كمي تخونوا سناي كتكونوا ناي وترو تمنيت نايو لومون كم وترو أقدس تحسوتات حزنا لكم قريبنا لنا كسام مودات نايز مدام سانا كتصونح بخبرون عدمكم لايك مقبار شير مقبار نايز channel ناك تحجزوا نتحساسب سلا تقولوا تقبروا حاجة زمان مزجن سبسكرايب زي قبركم سبسكرايب قبروا لو مسفح زبال عرستي كهون نا عالم نايزو باند ما زد غالا ليو بزي كنجمرينا مجمريا let's go. Ukraine, the largest aerial assault since July, and then just a few minutes ago, Moscow refused to commit to a meeting between Vladimir Putin and Ukrainian President Volodymyr Zelensky, though it's stopping short of ruling out any further talks. Now, the meeting was supposed to be one of the major takeaways, if not the major takeaway from the historic White House summit yesterday. President Trump even posted that he's working on setting up that bilateral meeting. كم نريو زلنا دحري حدي أقداسي ركب أبلاسكا قصيلو دما أب أمريكا وايت هاوس استخايد أمونغو أمريكا مجمري أمونغو أمريكا دونالد ترامن فلاديمير بوتين أبلاسكا قصيلو دما زلنسكم بزحات مراحتنا أوروبان أب وايت هاوس أمريكا أبستراغبولو كل تي بزح تجريبو بزح لو تخمز مزي عبي بريك سرو ويون حدا أقداسي ركب كم استخايد يزرب نيرو عبايتا تراخا قن صباحيت صحي مزبرقات راشا مثلا سفي زغونه متقعتي اب يوكرين كم زغبرتي زنقر زلو اذا خان تاي زرو زلو انتاي تقولو تغبره زغلو تسفاس تغبرلو زغلو طاقعي تنጫውጫውታን انتاي نيرو موداتو نابي قصو يزبل زربا اجين حجون تحتو تمليسلو بوغن راشا مبصعاتات ناي امريكا وي ون اوروبان امريكان سئلن فيديون زغبرو مفتحنا يتشجر كساب زيكونه كساب تقداي تتفتحوا بطاولا زفرم راشانت وتهدراو سقمتناتا تطوكو تبلو دليت يبلا زك بحال كل حجت معراوا ميديا بوغن يوكرين زخونه ነገር ተበጉሰይ ግበር የለን ወይ ውን ኢዶም አጣሚሮም ይጽበይሎ ማለት አይኮነን ዩክሬን ውን ብዙሕ መጥቃዕቲ ይገብራሎ ይባዓቅሙ ምዕራባዊ ዓለም ግን ኩሉ ግዜ ናይ ራሻዩ አጉሊሕ ከምጽ ዝፍትን ስለምታይ ክልተ ዓይነት ሪፖርት ይዘሎም ሲኤንኤን ቢቢሲ አልጀዚራ ኩላቶም ሓደ ምዕራባዊ ሚዲያ ክበሃል ከሎ እቲ ሪፖርት ናቶም ታዩ
ዩክሬን ክስዕር ከላ ዓወት ናይ ዩክሬን እዮም ዘጣቅዑ ዓወት ናይ ዩክሬን ክኾን ከሎ ራሻ ክትስዕር ከላ ግን ቃንዛ ናይ ዩክሬን እዮም ሪፖርት ዝገብሩ ርዳኩም ማለት ኩነታት ከምዚያ እዮም ዝገብሩ ብወገን ራሻ እንተኮይኑ ፀብለልትነት ብቃንዛ ናይ ዩክሬን ህዝቢ ይሳቀሎ መሬት ሰብ ይሃልቃሎ ከምዚ ይግበራሎ ገለ ይብሉ ናይ ዩክሬን መጥቃዕቲ ክኾን ከለካ ቤላ ሰራዊት ናይ ዩክሬን ዝገብሮ ዘሎ ዓወት ስለዚ ኩሉ ብዩክሬን መቐል ራሻ ክትስዕር ከላ ንዩክሬን ናይ ብሓቂ ሓያል ወታደራዊ ዓቕሚ ኣለዋ ክብሉ ይፀንዑ ዩክሬን ክትስዕር ዝጀመረ ድማ ህዝቢ ዩክሬን ይጉዳእ ኣሎ መሬት ዩክሬን የብል ኣሎ ብምባል እዮም ዝጥቀሙ እዚ ድማ ነቲ ክግበር ዝኽእል ፈተነታት ይኹን ነቲ እቲ ኩናት ብመሰረቱ ክሳዕ ክንደይ ናይ ሚድያ ኩናት ከም ዝነበረ ዘረጋግፅ እዩ ሕጂ እንታይ ማለት እዩ ዝኩሉ ዝግበር ዘሎስ ኮንቶ ድዩ ክኸውን ወይስ ብዘይፍረ ድዩ ክኸውን ዝብል ሕቶ ኖባዲ ኖውስ ምክንያቱ ንሕና ንሰምዖ ዘለና ናብ ባይታ ዝረአ ዘሎን ነንበይኑ እዩ ዝኸውን ዘሎ ብርግፅ እቲ ርክባት ዝካየድ ዘሎ ውዑል ክሳብ ዘይተፈራረሙ ሓደ ነገር መዕለቢ ክገብርሉ እዮም ክትብል ኣይትኽእልኒ ኢኻ ወላ እኳ ተበግሶታት ነፍሱ ዝካለ ፅቡቅ ነገር እንትኾነ ኤውሮጳውያን ይኾኑ ዘለንስኪ ብዙሕ ተስፋታት ጌርናሉ ኢና እዚ ዝግበር ዘሎ ኩነታት ዝብል ዘረባ ነይሩ እስከ ምልስ ኢልና ኣብቲ ንሳቶም ዝተዛረብዎ ዘይተዛረብዎ ነገራት ክንረክብ Major takeaway from the historic White House summit yesterday. President Trump even posted that he's working on setting up that bilateral meeting between Zelensky and Vladimir Putin. But again, just a few minutes ago, the Kremlin said it is only prepared to, quote, raise the level of the delegation it sends to meetings with Ukraine. And that really is the key this morning, to try to determine what the concrete takeaways were from what were very visibly good feelings at this White House summit yesterday between President Trump, President Zelensky, and all these key European leaders you're seeing on the screen right now. They left with good feelings. The question this morning now is, will they get good results? Let's go right to ሕጂ እቲ ኣብ መወዳእታት ዝበሃል ዘሎ የስ ፅቡቅ ዋዕላ ከም ዝተገበረ ብዙሕ ዝርርብ ከም ዝተገበረ ኣብኡ ብዙሕ ለውጢ ተገይሩ እዮም ዝብሉ ዘለዎ ግን ኣብ መወዳእታ እንታይ እዩ እቲ ውፅኢት ናይ ዝኩሉ ዝግበር ዘሎ ፃዕሪ ዲፕሎማሲ ርክባት ዝበሃል ዘሎ ኣብ መወዳእታ ናበዩ ክዓልብ ዝኽእል ዝብል ቅድሚ ናብኡ መኻድና ግን ሓንቲ ብድሕሪ መጋረጃ ኣብቲ ርክብ ዝካየድ ዝነበረ ኣናብባ እስከ ክንርኢ Diplomacy was a Netflix show. Then the White House on Monday was its messiest season ever. Also perhaps the most binge-worthy one. You had Donald Trump back in his favorite role of ringmaster. You had Volodymyr Zelensky all suited up by the strict stylist that is the Trump administration. And then you had the rotating cast, the band of European leaders. They were part bodyguards and part unwilling extras, trying to hold the stage together. Thankfully, no shouting match broke out this time, although that does not mean that everything went smoothly. And as always, there were viral moments. We have compiled the best ones for you. Number one, the hot mic moments. And there were quite a few of them this time. Meetings like this one are supposed to be tightly scripted. ሕጂ እንታይ እዩ እዚ ርክብ እዚ ብዓብዩ እንታይ ነይሩ ትፍረናቱ ብዙሕ ሓጓፋት ዝተረኣየሉ እዩ ብዓብዩ ድማ ብወገን ኤውሮጳ ታሪኻየ ውርደት ናይ ኤውሮጳ ዝጎልሓሉ እዮም ዝብሉ ዘሎ ምክንያቱ መራሕቲ ናይ ኤውሮጳ ገሊኦም ተዓዲሞም ድዮም ንገሊኦም ዶናልድ ትራምፕ ብኣካል እውን ከለልዮም ኣይከኣለን ፅንሕ ኢልና ክንሪኦም ኢና ብሓፈሻ ኤውሮጳ ናይ ብሓቂ ዝተዋረደትሉ መድረክ እዩ ዝበሃል ዘሎ ኣብ ባይታ ከዓ ዝኾነ ይኹን ዝጭበጥ ነገር እውን ኣይተረኽበን ኣሎ ኩሉ እቲ ዝበሃል ዘሎ ዘገርም እዩ እምበሽ ከማን ኣብቲ ድሕሪ መጋረጃ ካብ ዝተገበረ ስምምዓት ዝብልዎ ዘለው ክነግረኩም እየ ኣሜሪካ ክንምንታይ ትረብሓሉ ከም ዘላ እዚ ኩናት እዚ ብተደጋጋሚ ክንርኢና ፅንሕ ኢልና እውን ኣብ ቀረን ኣፍሪካ ተመሳሳሊ ኩነታት ክንርኢና ሕጂ እንታይ እዩ ዝበሃል ዘሎ ብሓፈሻ እዚ ንሪኦ ዘለና ዶናልድ ትራምፕ ሓይሉን ዕብለላናቱን ዘረጋገፀሉ እዮም ዝብሉ ብዙሓት እዚ ማለት እንታይ ማለት እዩ ኤውሮጳውያን ኣቦኦም ኣሜሪካ ምዃና ዶናልድ ትራምፕ ዝበሎ ዋላ ኣንፃር ረብሖም ይኹን ዋላ ናብ ደልሃመ ዝእትዎም ይኹኑ እሺ ጥራይ ክብሉ ዝኽእሉ እምበር ካልእ ሕቶ ክሓቱ ዝኽእሉ ወይ እውን ክቃወሙ ዝኽእሉ መራሕቲ ከም ዘይኮኑን ከምኡ ዓይነት ኣቃውማ ዘለዎም ብሎክ ከም ዘይኮኑ ኣነፂሮም ኣለዉ ኣብዚ ደረጃ እዚ ስለዚ ራሽያ ፈሊጥዎ ኣሎ ምዕራብ ፈሊጦም ኣለው ግሎባል ሳውስ ፈሊጥዎ ኣሎ ስለዚ ኤውሮጳ ኣንፃር ኣሜሪካ ጠጠው ክትብል ኣይኮነቲ ዋላ ንረብሖም ጠጠው ክብሉ ከም ዘይክእሉ ኣንፃር ኣሜሪካ ኢና ንርኢ ዘለና እዚ ሕጂ ብኩሉ መንገዲ ዝግለፅ ዘሎ ዳርጋ ናይ ኤውሮጳ ክብሪ መሬት ዘቢጡ እንተበልካ ምግእ ዝተጋነነ ነገር ኣይኮነን ኣብዚ ሓንቲ ተስሕቃላ ከተስሕቀኩም ኢለ ከም ኣምፅያ ዘለኹ ፅነስካ ንስማ because of Trump. Now we're not sure that's how it works, but kudos to Macron. He tries to not respond, and it still became the soundbite of the day. Of course, this was not the only oops moment. Italian Prime Minister Giorgia Meloni had a similar one when she was talking about her own press. Listen to this. Do you guys want to take some questions or anything? Feel like it? Huh? See. Hi, Mark. All the time.
معات هوت مايك زبلوا خانيرو مايكروفون ناتهم تخفيتهم زلو كيف لو تزارب وزربا معات بزح وتيلو التحمامة أب كده التحمامة خلاك أسئلة زارب على غنا بالك أماي ريكورد كوين كاتسنه نايتليان جورجيا ميلوني عينا بزح جزء رولينج آيس بلو عينا قال حد كتب له خلا بزح كاميرا تقديهم بمقطع على مايكروفون ونابز جي حماق حميتها كوي كوننجن but he loves it and does it always مس ميديا تميديا بزات يزري النازلوسي اي فوتو يوم تمرحت اوروبا جن دونالد ترامب سለ دفوتو كل ግዜ ዝገብሮ እናበለትና ተዛረበት ከላ ኣብ ማይክ መፅያ ማለት እዩ بزخونه حنت نير ابز تسق ترخيبنا. And talking about Meloni brings us to our second viral moment, the Italian Prime Minister's many expressions, especially her dramatic eye rolls. Maybe that's what happens when you're constantly surrounded by male leaders. But Meloni cannot seem to help herself, and the cameras caught her mid-summit, rolling her eyes many times as other European leaders spoke. But now you see NATO Secretary General, and you're doing a trial after that. And the next meeting would took place without a ceasefire. The credibility of these efforts we are undertaking today are depending on emphasize this aspect, and would like to see a ceasefire from the next. بحفشة تي كنتات جورجيا ميلوني بزح عينا كتا رول كتقبر كلا كم ترايتن السلمة تزبحال زنبرا كم زيت واحد الله زنقري جن برقت صبغ نجار هيكونن جن somehow it happens maybe تاونكو قال نسيت سلو زخونة ديت كاميرا أنا بعد ما تزلوا ولا بزخونة يبلو دونالد ترامب قال محزوس سلو زخونة ساعة أبتكو تخون مبزحت جزء قال مسوم أوروبيين بأسن خيال قاتم. We're going to help them. Viral moment number 3, the compliment roulette. You know that uncle at every زيادة ما تا وردتنا أوروبا زنصبارقت يا كم تمحرو أبك إن دونالد ترامب تقتيرهم كوفس بالولون سوا وايت هاوس كفي الغلو زاسل لزيا حنت كابتن تجرم يعني را أبزيا خلا حنت نحد شو مدي فلوتو مالتيو. Well, it would be right through here. Well, we saw the poll. People, it wouldn't be a Trump summit without at least one name mix-up. That's our viral moment number 4. This time, the unlucky victim was the Finnish president. His name is Alexander Stubb. Trump first announced his name. Then he started scanning the room like someone calling roll in a classroom. And all the while, Stubb was right in front of him. President Stubb of Finland, and he's somebody that, where are we here? Oh. كم زاب بيت مرتي ممركات أو إكادي فلتكا كمين عن رزالنا دونالد ترامب ناي بحكي كم يجي ريبريزنت خيوني الكاكتك تتأراتر اللي بزحنا بتاتي زلوا أبكر ميو كفيل زلوا ناي فيلاند بريزنت هاي فلتون كل بزي خامو عشماتهم تبغيري فلتهم نيو قصعمون تبغيري إلى اليوم نيو زخان تاي زريكا أف كورس نا أمريكا الروغان سي زريكا نا أمريكا تعبيت انتاي مالتي زي أمريكا نحنا قد دستينات خال عالم كما قد سنتينا مالتي نخلكم فلطة قديتها بلاني أمريكاوية نابنت بزعب هجراتنا أفريقيا عند حريل كام أفريقيا حنت هجرهم كروح يكلون يوم زبزحوا نا أفريقيا كم حنت هجر يوم زريوا أبي أوروبا وانت غنا وحدات يوم زتقصوا سلازي زنتايو تي كاب أبتعبد استمر قصة التحساس بقى بيجي كان عالم كله ترجم يبلون زبلة التحساس بايو بريزنتنا توم ما بتفكر نزي أنت بعرف له بريزنتنا هذا هجر ما فيلاند أبا هجريو هاجر نوكيا قدم نالبات مسوكيا نوكيا مسترسعت بغير ترسيعهم كيكونوا زخونه ازي اون حنت كابتن تساغيا حجينا سيريس توبيكس كنكيدنا كل زي امريكان يوروبان زغبرو زلو بقمت قالوا انت عينت اللوط يفطرالو ابزي حنت خص معكم نتي كنتات بدح مغارجانا بوليتيكا كايدا. No change in circumstances. This is the first time where there seems to be some movement. Now, look, this is a complicated war. There's no doubt about it. I mean, this has been going on for 3.5 years. A lot of people have died. A lot of territories exchanged back and forth. So it's not an easy thing to unwind. But nothing was happening on this war. Literally, the only option that we were given under the previous administration was continue to fund Ukraine for about pathways towards ending it. That is virtually every leader there today said. Are they willing to put troops on the ground in Ukraine? أبزي أنا واحد بلد conversation عندي minister قدرت وصاينا أمريكا ماركو روبيو زباليني رنتاي زبال أبزي ده حجم مس يوكرين قبره كنتات ولا أنا security guarantee بحال تقينه وتهدروا حيل كلهم يجنتي وتهدروا حيل ناتهم بجنزب نحنا كنش أسوار كنش أطلع من عمر كم سقط محجن قبره زنبرنا زخونا نجار كنبوا ما يكونان نحنا جنزب كنش أطلع أسوار كنش أطلع منا أوروبا هذا ما خاف لويه من التجنزب 100 بليون جنزب دماي تبع الزلة لذي أمريكا أسوار كشيت نداد كشيت كل نجار كتجبر أوروبا هذا ما نتكونتات
بجنزب تشفنه نابلي زارب زجرمي جن أوروبا I think كم نريد زلنا مودة حجي إذا حدا وجن كون كله كالك فعلنا علمنا خنتاي جبرالو أجداسي مدرك كنرينا حجي نبتي بريكس ويكا جلوبال ساوث نخيد. India's Prime Minister Narendra Modi has met with China's top diplomat in a sign of easing tensions between the neighbors after a years-long standoff. Chinese Foreign Minister Wang Yi arrived in India on Monday and said the two countries should support healthy, stable relations. Warming ties between China and India come as relations between New Delhi and Washington are looking rather strained. Two Asian powers trying to rebuild ties. 5 years after deadly border clash froze trade, strained diplomacy, and disrupted travel. ተመሳሳሊ እዚ በኤሮፓ ኢዶም ሂቦም ኣብ ትሕቲ ኣሜሪካ ጉዶም ክቃላዕ ኣብ ንሪእየሉ ዘለና መድረክ ብካልእ ገጽ ናይቲ ኩነታት ድማ ሓደ ኣገዳሲ መድረክ ይረአ ኣሎ ንሱ ድማ እንታይ እዩ ኣብ መንጎ ህንድን ቻይናን ዝነበረ ልዕሊ ኩሉ ድማ እቲ ብሪክስ ዝበሃል ናብ ሓደ ብሎክ እናመፀ ይመፅእ ከም ዘሎ እቲ ብሪክስ ዝበሃል ሓደ ነቲ ግሎባል ሳውስ ወይ እውን ካብ ኣሜሪካን G7 ወፃኢ ካልኣይ ዓለም ከም ዘሎ ብዙሓት ሃገራት ከምኡ ድማ እቲ ብዙሕ ህዝቢ ዓለም ዝቕመጠሉ ብሪክስ ነቲ ማልቲ ፖላሪቲ እናተባሃለ ንነዊሕ እዋን ዝተዘርበ ብወገን ኤርትራ ድማ ፕሬዚደንት ኢሳያስ ዳርጋ ካብ 2010 ኣቢሉ ዝዛረቦ ዝነበረ ዘጉልሕ ኩነታት ወላ እኳ ኣብ ወረቐትን ኣብ ጣውላ እንተፈጢሩ እንተነበረ ኣብ ተግባር ግን ወላ ሓንቲ ጭቡጥ ነገር ክገብር ኣይከኣለን ነይሩ ምክንያቱ ሓንቲ ካብተን ዕንቅፋት ኮይና ዝነበረት ህንዲ ትበሃል ሃገር ኣብ ክልቲኡ ክትበልዕ ስለ ትፍትን ዝነበረት እቲ ኩነታት ሕጂ ተወዲኢላ ኣሎ ንህንዲ ብናይ ህንዲ ልቦናን ብናይ ህንዲ ንቅሓትን ኣይኮነን ዝብፅሕ ዘሎ እንታይ ዳ ኣሜሪካ ንህንዲ ቤላ ጌራ ክትገርፋ ስለ ዝጀመረት ህንዳውያን ድማ ነቲ ኩነታት ምስ ቻይና ብሓደ ኮይኖም ጥራይ ክፈትሕዎ ዝኽእሉ እምበር በይኖም ክፈትሕዎ ከም ዘይክእሉ ተረዲዎም ኣሎ ቻይና ድማ ናይቲ ኩሉ ቀደም ምስ ኣሜሪካ ኮይንኩም ኣንጻርና ትኸዱ ዝነበርኩና ብላ ይሓዝሎም እንታይ ኢሎም ኖ ነዛ ዕድል እዚኣ እውን ክንጥቀመላ ኣለና ቻይና ከመይ እያ ትብል ነፍሲ ወከፍ ዕድል ክንጥቀመላ ኣለና ትማሊ እንታይ ነይሮም ህንዲ ብዘይገድስ ነዛ ሕጂ ተፈጢራ ዘላ ዕድል ክንጥቀመላ ኣለና ኢላ ቻይና ኣመና ሓንጎፋ ኢላ ትቕበሎም ኣላ ዳርጋ ከምዚኣ ምስላ ናይቲ ጥፉእ ወዲ ትብል ኣብ ቅዱስ መፅሓፍ ዘላ ሓደ ጥፉእ ወዲ ካብ ስድሩ ሃብቲ ሒዙ ኸይዱ ኩሉ በቲንዎ ምስ ጠፈት ኣቡ ኣገይን ተቐቢሉ ናብቲ ገዙ ዝወሰዶ ትብል ስቶሪ ላ ፅብቕቲ ማለት እዩ ሕድገት ናይ እግዚኣብሔር ትብል ማለት እዩ ቻይና ምስ እግዚኣብሔር ከነፃፅረ ኢለ ይኮንኩን ንቻይና ህንዲ ኣብዘን ዝሓለፋ 7 ዓመት ብውሕዱ ምስ ኣሜሪካ ኮይና ንጥፍኣት ናይ ቻይና ትሰርሕ ነይራ ንኩሉ ማለት እዩ ኩሉ ዓይነት ወታደራዊ ብስልታዊ ብስትራቴጂካዊ ብኩሉ መንገዲ ኣሜሪካ ቴክኖሎጂ ኩሉ ናባይ ኣምፅዎ ቻይና ወላ ትትከ ወላ ትውደቕ ፀገም የብለይን ኣነ ድማ ክሕግዘኩም እየ ትብል ነይራ ገስወት ኣሜሪካ ቴክኖሎጂ ሃብዋ ገለ ሃብዋ ጥራይ ንፒአር ንሚድያ ይጥቀሙላ ነይሮም ህንዳውያን ድማ ሞዳታ ምስመረሮም እውን ኣይኮኑን ከይዶም እንታይ ደኣ ነቲ ዘለኩም ረብሓ ግደፍዎ ንዓና ንኽትሕጉስ ይክልዎም ጀሚሮም ሱ ድማ ነዳዲ ካብ ራሻ ዝወስድዎ ዝነበሩ ንዑ ገዲፍኩም ምስ ራሻ ዝምድናኹም ብተኹ ምስ ቻይና ቀዲምኩም በቲሕኩም ሕጂ ድማ ምስ ራሻ በቲሕኩም ፅቡቅ ጌርኩም መጋበርያ ናትና ኩኑ እንታይ ክንገብረልኩም ኢና ወላ ሓንቲ ንገብረልኩም ኢና ተደይ ጌርኩም ግን መቕፃዕቲ ኣለኩም ክብሎም ስለ ዝጀመረ ዶናልድ ትራምፕ ምስ ራሻ ዘለና ዝምድና ይንበትኽ ምስ ቻይና ዝነበረና ዝምድና ንዓኹም ከንሐጉስ ኢልና ዝገበርናዮ ድማ ከነዕርዮ ኢና ብምባል ሚኒስትሪ ጉዳያት ወፃኢ ናይ ቻይና ትሪእዎ ዘሎም ዋንጊ ናብ ኒው ደሊ ኸይዱ ምስ መዘኑ ጀሸከር ጥራይ ዘይኮነ ምስ ፕራይም ሚኒስተር ሞዲ እውን ከም ዝተራኸበ ንርኢ ኣለና ኣብዘን ሒደት መዓልትታት እውን ፕራይም ሚኒስተር ናይ ህንዲ ናብ ቻይና ኸይዱ ምስ ፕሬዚደንት ሺ ክራኸብ ምዃኑ እዩ ዝንገር ዘሎ እዚ ኩሉ ድማ ብድሕሪ መጋረጃ ምስ ራሻ ጥቡቕ ዝምድና ኣብ ዝገብርሉ ዘለው እዩ እዚ ዝረኣየ ኣሜሪካ ናይ መወዳእታ ተስፋ ቁርፀት ይመስለኒ ስምዕዎም ኣብዚ though, Becky, and China importing it is suboptimal. But if you go back and look pre-22, pre-invasion, 13% of China's oil was already coming from Russia. Now it's 16%. So China has a diversified input of their oil. If you go back and look now, I believe India had less than 1% of their oil, 1%, and now I believe it's up to 42%. So India is just profiteering, or they are just profiteering. They are reselling. They made $16 billion in excess profits. Some of the richest families in India. So this is a completely different thing. Let's go back and look at. So እንታይ ዝብል ዘሎ እዚ ናይ ብሓቂ ዘገርም ኩነታት ኢና ንሰምዕ ዘለና ትሪእዎ ዘለኹም ሚኒስትር ቁጠባ ናይ ኣሜሪካ ትሬጀሪ ሰክረታሪ ስካት በሰቲ ዝበሃል ንህንዲ
ኣብ ብንጹር ንህንዲ ታርጌት ይገብርዎ ከም ዘለዎን ኣብ ንህንዲ ኣተኪሮም ፖሊሲ ናቶም ኣቕኒዖም ከም ዘለዉ እዩ እቲ ፖሊሲ ድማ ንቻይና ንምውዳቕ ብኩሉ ፈቲኖም ከምቲ ዘልይዎ ስለ ዘይከደሎም ዘሎ ክልተ ነገራት ወሲዶም ነይሮም ጃፓን ደቡብ ኮርያ ኤውሮጳ እዚኦም ትሑዛት እዮም ነዚኣቶም ምልማና የድልየካ ናቢትካ ዘሎ እዩ እቶም ክልተ ኣብ ኢዶም ዘየለዉ ንራሻ ንቻይና ከተውድቕ ትኮይንካ ግድን ዘድልየካ መን እዩ ቁፅሪ 1 ህንዲ እዩ ቁፅሪ 2 ድማ ራሻ እዩ ወይ ቁፅሪ 1 ራሻ ቁፅሪ 2 ህንዲ ሕጂ ህንዲ ምስኦም ስለ ዝነበረት ንእሽተይ ምቅርራብ ጥራይ ከድልየና ኢሎም ነይሮም ናይ ራሻ ግን ከመይ ጌርካ ንራሻ ዝምድና ናትና ምስ ራሻ ንዕርዮ ምክንያቱ ኣብ መንጎ ራሻን ቻይና ተፈጢሩ ዘሎ ዝምድና ንሱ ክሳብ ዘይተበተኸ ንቻይና ክስዕራ ይትኽእልኒ ካብ ዝብል ገምጋም መፂኦም ነይሮም ስለዚ እዚ ምስ ፑቲን ዝግበር ዘሎ ኩሉ ሕግታት ነቲ ኩናት ናይ ዩክሬን ከምቲ ዶናልድ ትራምፕ ዝብሎ ኩናት ናይ ዩክሬን ሰብ ይሞት ኣሎ ውግእ ስለ ዘይፈቱ ገለ ኣይኮነን ኖ ዲስ ኢዝ ኮምፕሊትሊ ዲፍረንት ዕላማ ንራሻ ንፑቲን ኣሐጒስካ ድሌትካ ክንገብረልካ ኢና ምስ ቻይና ዘለካ ዝምድና ብተኽ ክብልዎ እዮም ሕጂ ፑቲን ፅቡቅ ጌሩ ዝፈልጦ ከምኡ ኢሎም ክግድድዎ ይኩሉን እዮም ግን ገለ ክንሕጉሳካ እንተጀሚርና ንዓና ዝሕጉስ ድማ ግበር ምስ ቻይና ዘለካ ዝምድናታትካ ሕፅረት ግበረሉ ክብልዎ እዮም ዝፍትኑ ዘለዉ ንስ ግን ዕድል ክቦም ኣይደለየን ኣለዉ በዚ ነዚ እናፈተኑ ከለዉ ምስ ህንዲ ዝፈተንዎ ቅድም ቀዳማይ ሚኒስትሪ ጉዳያት ወፃኢ ናይ ኣሜሪካ ኣብ ስቴት ዲፓርትመንት ምስ ተመረፀ እዚ ናይ ማርኮ ሩቢዮ ዝበሃል ቀዳማይ ጌስት ናቱ መን ነይሩ ናይ ህንዲ ከምኡ ድማ እቶም ናይ ኳድ ድብልዎም ናይ ኣውስትራልያ ናይ ገለን ዝርከቡ ንዖም ይመዓዲ መጀመርያ ኤውሮጳ ገለ ይኮነ ስለምንታይ ህንዲ ታርጌት ነይራ ካብቶም ቀዳሞት ንዶናልድ ትራምፕ ክረክብ ኢሉ ዝገሸ ድማ ናሬንድራ ሞዲ ነይሩ ኩሉ ፈቲኖም ምስ ህንዲ ከምዘይሰርሕ ምስ ረኸቡ ሕጂ እንታይ ዝኸሶም ኣሎ ህንዲ ቁፅሪ 1 ካብ ኩናት ናይ ዩክሬን ትኸስብ ዘላያ እንታይ እቲ መክሰብከ ነዳዲ ናቶም ቅድሚ ኩናት ናይ ዩክሬን ምጅማሩ 1% ነዳዲ ጥራዮም ካብ ራሻ ዘምፅኡ ነይሮም ሎሚ ግን 42% ነዳዲ ናቶም ካብ ራሻ ይድመፅእ ዘሎ ስለዚ ካብቲ ኩናት ብዝፈጠሮን እገዳ ዝፈጠሮን ዝለዓለ ዝረብሑ ዘለዎ ሃገር ህንዲዮም ብሕሱር ገዚኦም ኣቃሚሞም ወይ እውን ኣፃርዮም ናብ ካልእ ሃገር ብምሻጥ ቢልዮናት ይኽዕብቱ ኣለዉ ክሳብ 16 ቢልዮን ፕሮፊትስ ገይሮም ኣለዉ ናበለ ይኸሶም ኣሎ እዚ ድማ ኣብ ዝሓለፈ እዋን ብርቱዕ ዝኾነ ታሪፍ ገይሮምሎም ነይሮም ሕጂ እውን ኣብ ራዳር ይጥምትዎም ኣለዉ ነቲ መቀናቐንቶም ዝኾነ ፓኪስታን ንኣሜሪካ ዓዲሞም ኣፅዋርን ሓገዝን ክብዎ ምዃኑ ይነግሩ ኣለዉ ስለዚ ኣብ ህንዲ ዝርገት ክእትዉ ክፍትኑ እዮም ህንዲ ድማ ብመንፅር እዮም ዝሃድሙ ዘለዉ ኩሉ እዚ ንሪኦ ዘለና ድማ ነቲ ማልቲፖላር ወርልድ ዝበሃል ነቲ ዝነበሮ ፍጥነት ብዝቃልጠፈ ንክኸይድ እዮም ዝገብርዎ ዘለዉ ምክንያቱ ህንዲ ኣብ ዕዳጋ እዩ ብዙሕ ህዝቢ ዘለዎ ሃገር እዩ ብጂኦግራፊያዊ ኣቀማምጣ ድማ ምስ ራሻን ምስ ቻይናን ዶብ ዘለዎ እዩ ብረብሓን ተመፂኻ ድማ ምስ ክልቲኦም እቲ ዝዓመቐ ረብሓ ዘለዎ እዩ ምስ ኣሜሪካ ንግዲ ኣለዎም ግን ምስ ቻይናን ራሻን ኣዝዩ ኣገዳሲ ንግዲ ኣብ ወታደራዊ ብፍላይ ምስ ራሻ ማለት እዩ ኣፅዋራቶም ካብኡ ይድመፅእ ነዳድናቶም ካብኡ ይድመፅእ ብዙሓት እንዳውያን እውን ኣብኡ ከይዶም ይሰርሑ እዮም ስለዚ እዞም ሰለስተ ሃገራት ብሪክስ ክበሃል ከሎ ሰለስተ ሃገራት እየን እቲ ካልእ ኩሉ ተወሳኺ እዩ ቻይና ራሻ ህንዲ እዘን ሰለስተ እዚአን ብሓደ ክሰርሓ እንተጀሚረን ሓድሽ ባጤራ ንክእትዉ ድዮም ሓድሽ ፔይመንት ሲስተም ክእትዉ ድዮም ሓድሽ ፖሊሲ ከውፅኡ ድዮም እዚኦም ሃገራት እዚኣቶም ብካልእ ከይተፀልቡ ብሓደ ክሰርሑ ተጀሚሮም እታ ናይ ዓለምና ለውጢ ትበሃል ዝነበረት ኣብኣ ከላ ክትፍፀም እያ መን ይሕወሶም ካልእ ተወሳኺ ምክንያቱ ብህዝቢ ጥራይ 1.4 ቢልዮን ኣብ ቻይና 1.4 ቢልዮን ኣብ ህንዲ ኣሎ 2.8 ቢልዮን ኣብዘን ክልተ ሃገራት ኣሎ 200 ቢልዮን 3 ቢልዮን ህዝቢ ዓለም ኣብዘን ሰለስተ ሃገራት ኣሎ ነዳዲ ተኮይኑ ዝሕረስ መሬት ተኮይኑ ቴክኖሎጂ ተኮይኑ ምሁራት ተኮይኖም ኩሉ ኣብዘን ሰለስተ እዚአን ሃገራት እዩ ዘሎ ስለዚ እዚአን ሰለስተ ሃገራት ብሓደ ብጥሙር ክሰርሓ ሓደ ዓይነት ፖሊሲ ሓደ ዓይነት ስትራቴጂ ክገብራ ተጀሚረን ንቁጠባ ናይ ዓለም ፅቡቅ እዩ ንኣሜሪካን ንዕብለላ ናታን ግን መርድእ ክኸውን ይኽእል እዩ ናብዚ ንምብፃሕ ድማ እዩ እቲ ኩሉ ዝግበር ዘሎ ፃዕሪ ዋላ ናይ ኣሜሪካ ሚድያ ኣብዚ እዋን እዚ ፅቡቅ ገይሩ ክዛረበሉ ጀሚሩ ኣለነ እዚ President Narendra Modi has welcomed improving ties with China, attributing the progress to a shared respect for each other's interests. Modi also says he's looking toward seeing Chinese President Xi Jinping later this month at the Shanghai Cooperation Summit in Tianjin. His remarks follow a meeting with Chinese Foreign Minister Wang Yi, who visited India this week for the first time in 3 years. New Delhi has been recalibrating its foreign policy toward Beijing after Washington threatened higher tariffs over its continued purchases of Russian oil. Treasury Secretary Scott Bassent even accusing India of profiteering from the purchases. They're doing what I call ሕጂ እንታይና ንርኢ ዘለና እዚ ዳርጋ እቲ ክላሪቲ ሕጂቲ ዋላ ናይ ኣሜሪካ ሚድያ ዋላ ናይ ህንዲ ሚድያ ዋላ ናይ ኤውሮጳ ሚድያ ኩላቶም ኣድረስ ይገብርዎ ኣለዉ እዚ ጉዳይ እዚ ኣሜሪካ ንህንዲ ሕጂ እውን መሊሳ ጠውያ ክትመልሳ ይትኽእልና ክንብል ኣይንኽእልና ምክንያቱ እቲ ህንዲ ዝበሃል ንፁር ፅኑዕ ዝኾነ መርገፂ ሒዙ ዝኸይድ ኣይኮነን ኣፍኮርስ ፖለቲካ ስለ ዝኾነ
هذا عبد تمرتيز هندون مزربحهم يوم زخدو هجون أمريكا توسع ربح حكبكم يعني ريلاتو ما يبكم اللي سقولوا قديم because it's how politics works. It's all about interest. نات كربحة كم يجركا أبزي ديناميكا وعالم نات كربحة نقدمي تمس سلزخونة ربحة خان مقدم بكل عينات نجار تجبر تغريقة زين إسكات بس زرباجن حدا كابتي برتع زخونة كسي قبل على الهند سلزخونة نتي ببوليس درجات زقبر وزلو نكحفروهم نكواردوهم زتقاملو زلو بوليتيكا كم خانة مثلا إذا قد دايزي أقداسي كون سلزي أبت حدا انتهين رزقنا هنا مراحتي أوروبا ناي دراما ناي أجرجرن عبز خانو لزلو مس أمريكا مس أوروبا نات حلالخت نتقدينا يوكرين مفتاحة بتسعرو لزلا مراحتنا آسيا ناتهم استراتيجيك جبرو ناتهم ربحة كعززو ناتهم انترست نكقدمو أبويا كم زلون رلنا زوجيا زدما أقدر زوجيا يكون بفلاي أمونغو تشاينا روسيا زجبر أمونغو تشاينا هندن زجبر زمدنا لعلا قدر سنة كلويو كل عالم دما تبيه زلايا أوروباويان مستخلوا قدلتات ناتهم مس أمريكا ما بصحتك زي أبت علاماتهم يحبريهم زيادة بطلاتهم اتك على عالم كم زناتهم حبرت كجبراي كل نزلوا بس يتساقم دما بريكس عندك زي زكب جن هذا جبوت نجار كم زي كعلن the reason is ما بزحتك زي انترستناتهم نبي حق عمق أزلوا يكونن قلاو ربحاناتهم مستحبراو ربحاناتهم كجات مو يكلون أي كعلون علو زغانتايو تشاينا مس راشيا يكون مس هندي كسرح كتفتن كلا متأممان يلنا منقو ملو بمول أي تأمامنونيا زي تزعب يتسقى مغنيات اليوم تايبلو زي معربايان عالم أبناء معربايا عالم كنرو خلنا أمريكا ربحاناتا ولا بواغانا أوروبا تقبرو جن أوروبايان كإنداركت اللي نربعنا كاو بحالتيو أبنيوكم يلن أبزنا جي 7 زبال زمدنا خنرو خلنا حدا نقر نتصوريو انتاي تنتصور نقرك أمريكا سوبر باوريا هذا بوس هالوتهم كالوت أساس مسنيت يوم بر عبيت عبنا جرا يكونن سلازي البوس نتصوريو أبتنا بريكس جن ماني بوس هيفلتني بريكس ماني تبوس نفلتينا تشاينا يتبوس جن نتشاينا أنا بوس يكتب لي دلني أجا سلازي هندي نفسه كم بوس يزريا رشا نفسه كم بوس يزريا سلازي بزحات بوسات تلو دما أب حدا أجد داسنة الحبير كاكت كيلا يتخليها أبزي حجي الناس أصيرنا ريازلنا أما نقول رشا تشاينا ترجع تبوظ هنا مرد على انت يسقى رشا وتهدروا حيل اللي أبكو طبعا تشاينا حيال سلازي نقطة بعض ملكت انت تشاينا كتجبرت خلنا عيونا يقول أنني زعينتي قداون سلازي لو رشا أماراتي بلاد لازم تشاينا تبلس يقتلوا هندجن قداس سلازي بلو مس أمريكا ونكتسعود مس أوروبا ونكتسعود سلازي اللي نتشاينا تلاقينا أوروبا نا أمريكا بمقبار نسوا محازوهم كوينو كربح بواجانا تشاينا بواجانا رشا كربح زفتن هجرينا نرزلنا زيادة ما نخلط نسلست عمد بلي عملا حججن أمريكا قد إماتهم أوروبا قد إمامهم جن بزخانة إزكنا تاتزي حدا أقد تاسي مدرخ زلو بوليتيكاينا نرزلنا نفسه كبسب أبغى رباك كتاتلو زلو غيني سمعني حجي نابتي نايزوبانا كمتيه because هنتك من نابتي نايزوبانا متاونا ناي كتابات رايك بكم بوجرنا نابتي نايزوبانا كنسجرينا let's start with this one and then maintain our price target between 180 and 200,000 by year end. I think Bitcoin specifically is going to be fine in any scenario, but I like the mama bear Fed, so hopefully the president will pick the mama bear. How are you thinking about Bitcoin right now? We're looking at the price tag right about $115,000. You know, we've had conversations probably when Bitcoin was at 50. انتايم زبل زلو من البات ابتكريب تعود انتلوهم واغاناتو كاميتنا همسان ساكلتا ميتشح خيدي بلالو جن مزلن كنه ولا زلق بلالو تواغا مبزعتهم كيلات هدما تواغا قرب قديل سلو زلو تماو زلوهم جزيهم تتقوموا ناي مجزع عدل تواهيبكم مالو قد من العالي شوت مقبارو يبللو تتقوموا لو تعدل قبلكم يدلي تم زي تقبر زلوهم قتلوا تم زي تقبر دما ناخذ بقسو عدل يباكم مالو كم زعينت عدلات ولا زلق قبل انهين العالي زغيد سلازي use this opportunity nabalku hajina abtanaizo bana shift as if the Chinese Communist Party's political interference wasn't enough. There are reports that that the support China provides to the Somali government makes its way to anti-Somaliland groups opposing Somaliland. Let me be clear. China is leveraging Somalia against the pro-US, pro-Israel, pro-West Somaliland because of Somaliland's relationship with Taiwan.
How should the United States approach this challenge and similar efforts by China to as if the እዚ ትሪእዎ ዘለኹም ሓደ ኣገዳሲ ሰነተር ናይ ኣሜሪካ እዩ ቴድ ክሩዝ ዝበሃል ናይ ቴክሳስ እዩ ኣብ ልዕሊ ድማ ምስ ዶናልድ ትራምፕ እውን ፅቡቅ ዝምድና ዘለዎ እዩ ኣብ ጉዳይ ናይ ሶማሊላንድ ድማ ዝለዓለ ድምፂ ኮይኑ ዘሎ እቲ ድምፂ ድማ ንሶማሊላንድ ሃገር ንክትከውን ብግልፂ ፅሑፍ ናብ ዶናልድ ትራምፕ ሰዲዱ ዘሎ እዩ ሕጂ ነዚ ነገር እዚ ክውንነት ንምግባር እንታይ ዝብል ዘሎ መንግስቲ ሶማልያ ቻይና ትሕግዘላ ቻይና ድማ ኣብ ውሽጢ ሶማሊላንድ ንሶማሊላንድ ፋሕፋሕ ክእቱ ዝኽእል ነገራት ትገብር ኣላ እዚ ከዓ ሶማሊላንድ ምስ ታይዋን ርክብ ስለ ዘለዋ ሶማሊላንድ መሓዛ ኣሜሪካ መሓዛ እስራኤል መሓዛ ታይዋን ስለ ዝኾነት ንሕና ዝያዳ ሓገዝ ክንገብረላ ኣለና ዝብል ዘረባ ንሰምዕ ኣለና እዚ ዘረባ እዚ ድማ ዓብ ትርጉም ዘለዎ እዩ ምክንያቱ ከምቲ ንሪኦ ፀናሕና ኣብ መንጎ ቻይናን ኣሜሪካን ዘሎ ውድድር ኣብ ኩሉ ቦታታት ኣብ ቀርኒ ኣፍሪካ ድማ ብዝለዓለ ደረጃ ዝኸይድ ዘሎ ውድድር እዩ እዚ ውድድር እዚ ኣስተውዒልካ ምርኣይ ዘድልዮ እዩ ምክንያቱ ኤርትራ ሓንቲ ካብተን በዚ ናይዚ ቴድ ክሩዝ ዝብሎ ዘሎ ዘረባ እንድሕር ሪኢኻያ ኤርትራ ናይ መን መሓዛ እያ ኤርትራ ናይ ቻይና መሓዛ እያ ከምኡ ድማ ናይ ራሽያ መሓዛ እያ ሶ ኢነሰንስ እንታይ ማለቶም እዩ እዚአን ሃገራት እዚኣተን ምስኣተ ማሓዝየን እንተለዋ ንኣሜሪካ ቦታ ሂባን እዩ ዝብል ኣጀንዳ ንምፍጣር እዮም ዝጥቀምሉ ማሕዝነት ግን ደረጃ ኣለዎ ብርግፅ ኣብ ሶማልያ ዝለዓለ ሓይሊ ዝሳተፍ ዘሎ መን እዩ ቻይና ኣይኮነን ቀዳማይ ሓይሊ ምስቲ መቃድሾ ዝበሃል ድሓን እዚ ያክበኩም እቲ ቀንዲ ሓይሊ ኣብ ሶማልያ ዘሎ ክጠቕሶ ይደልን እዩ ኩሉ ግዜ አንጻር ኤርትራውን ተመሳሳሊ ናራቲቭ ይፅንሕ ኢልና ክንሪኦ ኢና መንግስቲ ኤርትራዊ መልሲ ይብሎ In August 2025, Puntland forces seized a Turkish cargo ship off Somalia's coast, exposing deep fractures within the country and igniting a regional crisis. The ship carried advanced military hardware from Turkey, meant for Somalia's federal government in Mogadishu. This bold move was a direct challenge to Turkey's influence and a signal to its regional rival, the UAE, which backs Puntland. Turkey, heavily invested in Somalia's stability, responded with a stern warning. Any further attempts to undermine Somalia's unity would provoke a ኣብዚ እንታይ ኣጋጢሙ ነይሩ ኣብዚ ሓለፈ ሓንቲ ሎጂስቲካዊ ሓገዝ ኣፅዋርን ካልእን ዝሓዘት ዓባይ መርከብ ናይ ቱርኪ ኣዛራቢት ኮይና ነይራ እሱ ድማ ትሪእዎ ዘለኹም ሶማልያ መጋድሾ ማለት እዩ እቲ ፌደራል መንግስቲ ኣብ ሶማልያ ናይ ሶማልያ ኣብ መጋድሾ እዩ ዘሎ ግን መጋድሾ ኣፀቢቑ ደቡብ ስለ ዝኾነ እቲ ዝዓበየ ክፋል ናይቲ ሃገር ትሪእዎ ኣለኹም ፑንትላንድ ዝበሃል ኣሎ ናብ ቶታል ኖርዝ ናይ ሰሜናዊ ምዕራብ ናቶም ድማ መን ኣሎ እቲ ሶማሊላንድ ዝበሃል ክልል ኣሎ ማለት እዩ ስለዚ እተን ናይ ሰሜን ዘለዋ ካብ መቃድሾ ርሒቐን ዘለዋ ፑንትላንድ ይኹን ከምኡ ድማ ሶማሊላንድ ኣብ መንጎምን ጁባላንድ ዝበሃል ኣሎ መስለኒ እዚኣቶም እንታዮም ዳርጋ ብፍላይ እዚ ፑንትላንድ ናይ ሓውስና ፅነት እዩ ዘለዎ ከምኡ ድማ እቲ ሶማሊላንድ ክልቲኦም ድማ ናይ መን መጋበርያ ናይ ኢማራት ስለዚ ኢማራት ዝበሃል ኣብቲ ሶማልያ ኩሉ ግዜ ኢማራት እያ ትደሊ ሃገር ክትበታተን እዮም ዝደልዩ ንሳቶም ንሓደ ክፋል ሒዞም ነቲ ክፋል እቲ ወታደራዊ ዓቕሚ ቁጠባዊ ዓቕሚ ከምኡ ድማ ዲፕሎማስያውን ናይ ሚድያ ናይ ሎቢ ዓቕሚ ገንዘብ ኢንቨስት ገይሮም እቲ ፌደራል መንግስቲ ይኹን እቲ ማእከላዊ መንግስቲ ኣንፃሮም ንዝገብሮ ጠጠው ንኸብልዎ እዮም ዝፍትኑ እቲ ማእከላዊ መንግስቲ ናይ ሶማልያ ምስ ቱርኪ ይሕግዘሎ ካልእ ዓለም እውን በቢ ዓቕሚ ይሕግዞ እዩ ግን እቲ ፑንትላንድ ዝበሃል ኤክስክሉሲቭሊ ካብዚ ናይ ኢማራት ሓገዝ ስለ ዘሎ ኣብ ጉዳይ ናይ ሱዳን ዓብይ መናሃርያ ኮይኑ ዝሰርሕ ዘሎ እዩ ስለዚ እቲ ፑንትላንድ ዝበሃል ነቲ ናይ መቃድሾ ሓይሊ ከምኡ ድማ ናይ ቱርክ ኣብቲ ቦታ ትትሕይሎ ዘላ ስለዘይዋሓጠሎም ኩሉ ግዜ ኣብ መንጎ እቲ ፑንትላንድን ሶማልያን ሽግር ኣሎ እቲ ናይ ሶማሊላንድ ትሪእዎ ኣለኹም ከም ሃገር ክኸውን ብዙሕ ድፌት ይግበረሉ ኣሎ ሶማሊላንድ ሃገር እንድሕር ኮይኑ ኔክስት እቲ ፑንትላንድ ዝበሃል እውን ሃገር ክኸውን እዩ ኢማራት ድማ ከምኡ ጌራ ክትፈናጥሓ እያ ነዛ ሃገር እዚኣ ማለት እዩ that's why እዚ ሶማሊላንድ እዚ ኢማራት ዝበሃል ሃገር ክንዲ ምንታይ ሓደገኛ ምዃኑ ዘጋጊብና ንገልፅ ዘለና ንሱዳን እንታይ ገብርዋ ይፍትኑ ኣለዉ RSF ነቲ ዳርፎር ዝበሃል ዞባ ሒዙ ከም ሃገር ክንፀል መንግስቲ ከም ዘቆመን ይንገር ኣሎ ዋላ እኳ ሕብረት ኣፍሪካ ይኹን ዩናይትድ ኔሽንስ እንተነፀጎ እቲ ሓሳብ እዚ እንታይ ማለት እዩ ልክዕ ከምቲ ኣብ ሶማሊላንድ ዝፍትንዎ ዘለዉ ነቲ ናይ RSF ሒዝዎ ዘሎ ናይ ሱዳን እውን ተመሳሳሊ ታክቲክ እዩ እዚኦም ሰባት እዚኣቶም ኣብ ውሽጢ ካ እንድሕራትዮም ካ ናይ ምምቕቓል ኣጀንዳ ሊቅነት ገይሮም እዮም ኣብ የመን ኣብ ሊብያ ተመሳሳሊ ኣብ የመን ተመሳሳሊ ኣብ ዝኣተውዋ ነቲ ሃገር ፋሕብትን ከም ዝኣትዋ ገለ ክፋላት ድማ ኣንጻርቲ መንግስቲ ከም ዝቃለስን ንናፅነቱ ተቃሊሱ ካብቲ ሃገር ክንፀል ከም ዝኽእልን ዝገብር ሓሳባት ኣብ ብዙሕ ዘሪኣ ዘላ ሃገር ተላ ኢማራት እያ ሕጂ ድማ ጉዳይ ናይ ሶማልያ ኣብ ሶማልያ ሜቢ ብተኣምር ተደይድሕና ሶማልያ ዓቕሚ የብላ
الفدرال መንግስቲ ዝበሃል ኣብ መቃዲሾ ዘሎ ንባዕሉ ብብልሽውና ዝተጠላቀየ ነቲ ዘለዎ ክልል እውን ክቋፀር ዘይካለ ለተሎን ከይዱ ኣብ ፑንትላንድ ተዋጊኡ ወይ እውን ሶማሊላንድ ተዋጊኡ ከምፅእ ዝኽእል ዓቕሚ የብሉ ነታ ዘላቶ ክልል እውን ነታ አልሸባብ ሓልፎ ይክልኒ በሽታ አልሸባብ ዝበሃል ከ መን እዩ ዝሕግዞ እንድሕሪልካ መብዛሕቲ ግዜ ንሳቶም እዮም ብድሕሪ መጋረጃ ነታ አልሸባብ ነቲ መንግስቲ ሶማሊያ ሓፍ ንኸይብል አልሸባብን ገለን ገይሮም ቤላ ገይሮም ዘዳኽምዎ እዚ ሓሳብን እዚ ኣካይዳን እዚ ድማ ልዑል ተገዳስነት ክህልወና ሓድነት ናይ ህዝቢ ኤርትራ ፖለቲካዊ ፍልልያት ክህሉ ይኽእል ግን ናይ ደገ መጋበርያታት ዝኾኑ ነታ ሃገር ንምንታይ ሓደጋ ከም ዝወጥቅዋ ብየማናን ፀጋምናን ንርኢ ኣለና ተመሳሳለቶም ንሶማሊላንድ ከም ሃገር ንክትከውን ንግሆም ምሸትን ዝጉስጉሱላ ዘለው ሃገራት ናይ ኤርትራ ድማ ኣንፃር ኤርትራ ድማ ንሳቶም እዮም ዳርጋ ብዋጋ ናይ ኤርትራ ክገብርዎ ዝፍትኑ እዮም ዝመስሉ ቲቦር ናጊ ዝበሃል ሓደ ዳርጋ ቀፃሊ ሶማሊላንድ ሃገር ክትከውን ኣለዋ ኣሜሪካ ምስ ሶማሊላንድ ክሰርሕ ኣለዋ ናይ መቃዲሾ መንግስቲ ድማ ክፈርስ ኣለዎ ክፈርስ ጥራይ ዘይኮነሲ ብብልሽውና ዝተጠላቀየ ኣሜሪካ ምስ ዝኾነ ርክብ ክገብር የብላ እናበለ ዛረብ እዩ ነቲ ሶማልያ መንግስቲ ንክወድቕ ዝደልዮ ልክዕ ማዕረት ናይ ሶማልያ ሕማቅ ዝደልዮ ድማ ንመን ይፀልእ ንኤርትራ ኣብ ኤርትራ ዘሎ መንግስቲ ኣንፃር ብፍላይ ድማ ፍሉይ ፅዲ ኣንፃር ፕሬዚደንት ሃገር ኤርትራ ኣንፃር ፕሬዚደንት ኢሳያስ ብዙሕ መግለፂ ዘለዎ እዩ ቲቦር ናጊ ከመን እዩ ነይሩ ቀደም ኣምባሳደር ናይ ኢትዮጵያ ዝነበረ እዩ ናይ ሎሚ ኣምባሳደር ናይ ኢትዮጵያ ድማ ከስማዓኩም እየ ዘረቦም ስለዚ እቲ ኣብ ኢትዮጵያ ዝመፁ ፖለቲከኛታት ብዋጋ ናይ ኤርትራ ኩሉ ግዜ ንኢትዮጵያ ከርብሕዋ ዝፍትኑ ስለዚ እንታይ ኢሉ ፅሒፍ ነይሩ ለንቀነ from a New York Times story that makes me think of Isaias's Eritrea. The collapse of a dictatorship is when its subjects can finally confront the past. It is a time for finding the disappeared, for bringing up the bodies, for holding bosses accountable, for making victims whole. This is Arabaz Haji, Majamari Conan, Gen Ziada, Mr. Brigadier Hamadun Galan, ናቱ ካምፓኒ ትሰርሓሉ ካምፓኒ ንሳቶም ኣብቲ ሎቢ ግሩፕ ናቶም ተጠቂሞም ስለ ዘለው ኣንፃር ኤርትራ ብዙሕ ክዛረብ ከም ዝኽእል ናይ ኤርትራ ሚኒስትር ሓበሬታ ኣቶ የማነ ገብረ መስቀል መሊስሉ ነይሩ ዝመፅእ ዘሎ ሃገራዊ በዓል ናይ ምጅማር በርታዊ ቃልሲ መስከረም ዕለት ሓደ ይመፅእ ስለ ዘሎ ምናልባት ቀልጢፉ ጀሚሩ ነዚ ተሃዲድ ኩሉ ግዜ ሃገራዊ በዓላት ናይ ኤርትራ ክህሉ ከሎ ኣንፃር ኤርትራ ምዝራብ ኤር ኢንፍሉዌንሳ ኢልና ንፅውዖ ሕማም ስለ ዘሎ ነቲ ሕማም እቲ ድማ ቲቦር ናጊ ምናልባት ደክሲ ገይሩላ ቀዲሙ ጀሚርዎ ነቲ ሕማም በር ንፅበዮ ነገር እዩ ብምባል ገሊፅሉ ኣሎ ስለዚ ኣምባሳደር ሶፊያ እውን ተቐቢላ ተዛሪባ ኣላ and of course also because of the constant urge for supplementing his pensions with vile lobbyist bucks እንታይ ማለት እዩ ከምኡ ድማ ኩሉ ግዜ ምንጫታው እውን ስለ ዝኾነ ኣንፃር ኤርትራ ምፅሓፍ ኣንፃር ኤርትራ ምዝንጣል ኣንፃር ኤርትራ ምዝራብ ኣታውን ስለ ዘሎ ካብቲ ሎቢ ኩሉ ግዜ ንኤርትራ ግዳይ ምግባር ልሙድ ተርእዮ ኮይኑ ፀኒሑ እዩ ብፍላይ ሰብ እዚ ድማ ተሪር መርገፅ ኣንፃር ኤርትራ ዘለዎ እዩ ኣምባሳደር ሶፊያ ተስፋ ማርያም ነቲ መልእኽቲ ናይ ኣቶ የማነ ገብረ መስቀል ተቐቢላ ናይ ቲቦር ናጊ ግን ወቅታዊ እውን ኣይኮነን ቀፃሊ ከም ሕማም ክሮኒክ ሕማም ከም ዝኾነ ቀፃሊ እዩ ዝገብር ስለዚ where he honors the clearest እንታይ ማለት እዩ ንኢትዮጵያ ኩሉ ግዜ ክሕግዛ ክድግፋ ይዝደሊ ወላ እውን ኣብይ ኣሕመድ ግብረ ሽበራ መጥቃዕቲ ተገይሩ እንታይ ዝብል ኢትዮጵያ ሓድነት ገይርኩም እንዳ ሃገርኩም ኣመሓድሩ እንታይ ኮይንኩም ኢኹም ትበኣሱ ዘለኹም ተመያየጡ እንዶ ብሓደ ኮይንኩም እንዶ ኺዱ በቃ ብሓልዮት ኣባታዊ ሓልዮት እዩ ዘለዎ ኣብ ኤርትራ ክኾን ከሎ ግን ኣብ ኤርትራ ስርዓት ክቅየር ኣለዎ ጥራይ ፖለቲካ ናቱ ስለምንታይ ስርዓት ክቅየር ኤርትራውያን ተረዳዲእኩም ጉዳይኩም ፍትሑ ክብል ዘይመርፅ ቅንዕና ዘለዎ ተዝኾት ነው ቅንዕና ዝበሃል የለን ኣብዚ ኢትስ ኣባውት ኢንትረስት እቲ ፅቡቅ እቲ ቁርብ ዘሕዝነካ ክፋል ንኤርትራ ከም በዓል እዚ ኮይኖም ክቃለሱላ ዝኽእሉ ውሕዳት እዮም ዘለዉ ስለምንታይ ኤርትራ ኣይትኸፍልን እያ ኤርትራ ስለዘይትኸፍል ብናፃ ድማ ከምዚ ኤርትራዊ ኮይኑ ንጎም ምሸትን ዝጎየልካ ፀዓታ ክትረክብ ከቢድ እዩ ምናልባት ነቲ ዕላማኻ ኣሚኑ ነቲ ሓቂ ኣሚኑ ዝቃለሰልካ ክትረክብ ትኽእል ኢኻ ግን ዝበዝሑ ከምኡ ኣይኮኑን ብፍላይ ኣብቲ ዓውዲ ፖለቲካ ፅልዋ ዘለዎም ሰባት ናይ ረብሓ ሰባት እዮም ረብሖም ክሳብ ዘይገበርካሎም ድማ ኣብ ጎንኻ ደው ክብሉ ይክእሉን እዮም ኣንፎርቹነትሊ እቲ ሕማቅ ዕድል ድማ ከምዚኦም ዓይነት ሰባት ኢትዮጵያ ይኹን ኢማራት ብወገኑ እስራኤል ብወገኑ ብዙሓት ሓይልታት ኣንፃር ኤርትራ ዝኾኑ ነዚኣቶምን ካልኦቶም እናኸፈሉ ሚድያታት እናተጠቐሙ ኤርትራ ንምድዋን ኣብ ኤርትራ ኩሉ ግዜ ኤርትራ ብሕማቅ እምበር ብፅቡቅ ንኸይትግለፅ ስለምንታይ እዩ እዚ ሕጂ ከም ንዓና ከም ኣገዳሲ መልእኽቲ ንሪዮ ዘለና ኣብዚ ቀረባሲ ንእሽተይ ነገር ብዛዕባ ኤርትራ እውን ፅቡቅ ክበሃል ስለ ዝጀመረ
እቲ ብዛዕባ ኤርትራ ዝበሃል ጽቡቕ ድማ ከም ሕማም ከም ናይ ብሓቂ ስለ ዘቐንዝዎም ንኣብነት ፌስቲቫል ናይ ኤርትራ ቀኒዩ እቲ ፌስቲቫል ነፍሱ ዝኻለ ጽቡቕ ቫይብስ ነይርዎ European Union ኣብ ኤርትራ ዘሎ ድማ ሓደ መልእኽቲ ገይሩ ነይሩ መልእኽቲ ውፅኢ ነይሩ Eritrea's Cultural Festival, a symbol of unity and deep heritage. The Eritrea National Festival 2025 commenced on 9 August and was officially opened by President Isaias Afwerki at the Expo grounds. The festival will remain open until 17th. እጂ ብዛዕባ ፌስቲቫል ናይ ኤርትራ ክንምንታይ ጽቡቕ ከም ዝኾነ Corners of Nations Cultural Calendar offering a week-long immersion on the into their እንታይ ማለት ብዛዕባ ኤርትራ ባህላ ክብርታታት ህዝቢ ኣብኡ ብሓደ ኮይኑ ዝሕልፎ ጽቡቕ ዝኾነ ናይ ሲምቦል ወይ ከዓ ምልክት ናይ ሕብረትን ከምኡ ድማ ኣብ ታሪኹ ዘሎ ኣብ ታሪኹን ክብርታቱን ዘለዎ ኣድናቆት ናይቲ ህዝቢ ስለ ዝገልጽ ሓደ ኣገዳሲ እሞ ከዓ ን10 መዓልታት ብዘይ ግብረ ሽበራዊ መጥቃዕቲ ብዘይ ዝኾነ ይኹን ዕግርግር ብዘይ ዝኾነ ይኹን ቀትለትን ሓደጋታትን ስርቅን ብስሙስ ኮይኑ ዝውዳዕ ብብዙሕ መለክዒ ከም ጽቡቕ ብብዙሕ መለክዒ ከም ሓደ ዓቢ ነገር ክግለጽ ዝግብኦ ነዚ ጽቡቕ ነገር ዋላ ንእሽተይ ካብ ኤርትራ ከም ዘይወፅእ ክትገብር ኣለካ እቶም ናይ UN ኤጀንሲስ ናይ ምዕባለ ዩኒሴፍ ድዩ UN ኤርትራ ድዩ UNDP ድዩ ፋኦ ድዩ ይፅሕፍ እዮም ብዛዕባ ኤርትራ ድሓነ ተወሶም ولا قطعا تكون نزي فيستيفال يكون تعبيت ايفنتس نا ኤርትራ ይጽሕፉሉ እዮም አምባሳደር ናይ ቻይና ዲ ካሎቱን እቶም ናይ ኤርትራ ጽቡቕ ዘልዩ ላይ ይጽሕፉ እዮም ግን ድሩት ይትናቶም ሪች ናቶም ብጽሒት እቶም አንጻርና ድምጽ ዘለዎም ሓይልታት ዝያዳ ማይክሮፎናት ናቶም ስለዚ በዝሕ አንጻር ኤርትራ ዝገብርዎ ድምጺ እናበርትዐ ይኸይድ ወዘ ድማ ሓደ ካብቲ ናይ ኤርትራ ብዙሕ ግዜ ሽግር ዝፈጥረላ እንተሎ እዚዩ ነዚ ንምብዳህ ድማ ብዙሕ ስራሕ ብዙሕ ጻዕሪ ከድልየና ከም ዝኽእል ምግንዛብ የድሊ قليل عيا يكون بيننا زلو اسكي ابزون حدا بزعبا ستيبورناكي حدا ريبورت غيرهم قريبي ويبل أمريكا ودبلومات أمريكا فريحتنا لكل ما سبسلطنات منغستي إرتام قبل مرسي بوملم عبدالعلي منغستي إرتام تررتنا غفيتات بمغرب زفلوتم نسرعة ولودي أب أسمرا زدقفن أمريكاوي فلوت ريبوليكان دبلومات تيبور ناجم والكملاخي إساس أفوركي أبناء مودات عدم السلطان لكم زلوم الكيتلام أتول كملاخي قدم ملايقن زحالفو قبرتاتو كل فيت نفيت كراس ومكبر علو يبل تيبور ناجم بزعبا إرتام إساسن كحاسبو زقب رنيم حدا ناي نيويورك تايمز زانتالو يبل مفراس ملكاو سرعات هقدف سبو سلطاناتهم عب عربوتو مسحلف كقطم زخل الأوان إيسبام نزطفو زركبلو ريساتات زمصلون نحالفتي زحتتلون أوان قديات ملو كحسا زرخبلو أوان يبل آمين بمبال سرعات إيساس أفوركي آقا مفراسو نطم كساب حزم الناس رحمز مسحاتياتات كحتتلهم بدلات أوفوي زبلولو فتحي كلهم زولو تسفا قليشلو تا أمريكا يا كم زنريو زلنا بزح جزء أنصار إيرترا زاربو دمتات بحيل يوم passionately يوم أنصار كالسو الجزء هذا كون كله شلل كات على الفترة اللي تي أمباسادر زي تيبورناغي نايكرم أمباسادرنا أمريكا بيتوبيا زنبري الجزء اللي خن تايب لالوس كان اسمعيه the well-being and security and safety of the American people, right? I work for the President of the United States, and one of the President's core jobs is the security of the United States, and so I play that role as well. So when we talk about visas, that doesn't necessarily appear that way, but that is a national security objective, and so I oversee that. But that's just one small part. Working with the government here on stability in the region, security in the region. We've had that relationship with Ethiopia for a number of years, but at the end of the day, we have very similar objectives. Stability in the Horn of Africa is very, very important. I don't think anybody would say today that there's perfect stability. زي أمباسادر ناي أمريكا بإثيوبيا يو ولو كاب زي جو بايدن تتجبر ستيل يقتل على سلازي it's a very unfortunate زي قتل مهلا واحدة سلام تايو زي ما تقولوا زي زبان جو بايدن سلازخونه نتي كل حماق بوليسيتات زمرح زنبري حجم مرحنا أمريكا ناب أفريقيا ويوناب إثيوبيا نزنا سبز كم زقص المقبارهم ستيل زنبرة بوليسي زتغير نجار سلزي الليو ولون نايتسب personality ونقداسيو أبي أحمد بزعق زي مسوا بستفر عليه بروجكتات حزوة زور سبيو زدما مرعينا تدما أفانو زقبر زلو يخون أبكال زقبر زلو بزخون أني أبي كنقفو يرأنيو سلازي دارقا دقافنا أبي ويون أتاكا عيناي أبيو
ምስ ኢትዮጵያ ዝያዳ ብዙሕ ሽርክነት እዩ ዘለና እዩ ዝብል እቲ ሽርክነታት ናቶም ድማ ኣብ ብዙሕ ረብሓታት ናይ ክልቲአን ሃገራት ዝተመርኮሰ ምዃኑ ይነግር እሱ ድማ እቲ ረብሓ ዝብሎ ዘሎ ንኣብነት ገለ ካብቲ ረብሓታት ፀጥታ ናይ ቀርኒ ኣፍሪቃ ይብል ኣብ ፀጥታ ናይ ኣፍሪካ ኢትዮጵያ ኣገዳሲት ኣካል ናትና እያ ቀርኒ ኣፍሪቃ ኣብዚ እዋን እዚ ኣብ ዲቕ ዝበለ ዓዘቕትን ሽግርን ዘሎ ዞባ እዩ ግን ብዛዕባ ኢትዮጵያ ነቲ ዘለዎ ፀገማት ነቲ ዘለዎ 3-4 ዓይነት ኩናታት ሕድ ከም ሕማቕ ኣይርዮን ይሱ ወይ እውን ከም ሓደ ሽግር ኣይርዮን እዩ ስለምንታይ ከምኡ ብለኩም ኣለኹ ኣብዚ ሓንቲ ቪድዮ ኢትዮጵያውያን ካድረታት ኮለል ዘብልዋ ዘሎ ስምዑ International investors don't quite understand how big Ethiopia is. So, but it's a big country with lots of things going on. The economies in various parts of the country, certainly here in the greater Addis metropolitan area, is growing in ways that would shock a lot of people. So there are a lot of opportunities, engaging in specialized trades, specialized services growing. Take advantage of legal services, health services, IT services, services that I don't even understand, can and should and will grow. These ecosystems in various parts of the economy grow and grow and grow. ሕጂ እንታይ ዝብል ዘሎ ንኢትዮጵያ ቁጠባናታ ናይ ወፃኢ ኢንቨስተራት ንኢትዮጵያ ፅቡቅ ገይሮም ኣይፈልጥዋን እዮም ዝብል ኢትዮጵያ ኣዝያ ዓብዩ ቁጠባናቶም ድማ ፅቡቅ ገይሩ ዝሰፍዕ ዘሎን ዝዓቢ ዘሎን he mentions no of ነቲ ኣብቲ ኢትዮጵያ ዘሎ ክራይሲስ ሞት ስቃይ ውግእ ኩናታት ገለ ኣይገልፆን እዩ under normal circumstance ኣብ ኖርማል ግዜ ኩናት ዘሎ ሃገር ንኢንቨስትመንት ምቹ ኣይኮነን ከም ኢትዮጵያ እንድሕር ኮንካ ግን ወላ እውን ኩናት እናሃለወካ ካቨር ዝገብሩልካ ሽፋን ዝገብሩልካ ነቲ ዝግበር ዘሎ ብዓይኒ ዝረአ ዘሎ ኩናትን ዕግርግርን ንዑ ከምዘየለ ኢንቨስተራት ክመፁ ከም ዘለዎም ማለት ኢትዮጵያ በብዙሕ መለክዕታት ክረአ ከሎ ኣብይ ኣሕመድ ኣብ ሓደጋ ኢትዮጵያ ኣብ ሓደጋ ከም ዘላ እዩ ዝንገር ግን ኩላቶም ቶም ዲፕሎማት ኣብኡ ዘለው ናይ ኤውሮፓ ይኹን ኣሜሪካ ፅቡቅ ገይሮም ሽፋን እዮም ዝገብርሉ ዝኾነ ኢንቨስተር ድማ ቀዳማይ ነቲ ኤምባሲ ናይ ሃገሩ ከምኡ ድማ ሪፖርት ናይ ሃገሩ እዩ ዝርኢ ኢንቨስት ክገብር ኣይገብርን እዚ እንታይ ዘርእየካ ኢትዮጵያ ክንምንታይ በዚ ማሕበረሰብ ዓለም ድጋፍ ከም ዘለዎ ኣብይ ኣሕመድ ኢትዮጵያ ክትብልካ ከቢድ እንድዩ ኣብይ ኣሕመድ ክንምንታይ ሽፋን ይወሃቦ ከም ዘሎ በቶም ንኣብነት ገለገለ ሰብ ኣሎ ኣሜሪካስ ስለምንታይ ኢትዮጵያ ክሳዕ ክንዲዚ ድጋፍ ትገብረላ ኢትስ ኣባውት ኢንትረስት ረብሓ ኣለዎ ረብሓ ኢትዮጵያስ እንታይ ረብሓ ትባላ እንታይ ረብሓ ኣለዋ ኣብ ኢትዮጵያ ብጀካቲ መጋበርያ ምዃኖም ጥራይ ዘይኮነሲ ኣብዚያ እውን ሓንቲ ኣገዳሲት ዘረባ ክዛረብ ሰሚዐዮ ነይረ እሳ ድማ እዚያ ስምዕዋ እስከ እዚኣ There's so many. So let me start with something that won't surprise you at all. The aerospace sector, really important in Ethiopia, really important to the United States, really important to the region. Ethiopian Airlines has become the bridge between not just North America but the world. And ኢትዮጵያ መንገዲ ኣየር ኢትዮጵያ ሓደ ካብቲ ዝበለፀ መንገዲ ኣየር ኣብ ኣፍሪካ እዩ ዝበሃል ኣሜሪካ እንታይ ረብሓ ኣለዋ ኣብዚ ኢልካ ሓቲትካ ግን ኣፍኮርስ ኣሜሪካ ማዓት ረብሓ እዩ ዘለዋ ኩለንተን ዝበፅሓተን ነፈርቲ ቦይንግ እየን ናይ ኣሜሪካ ነፈርቲ እየን ሎጂስቲክስ ናተን ኦፕሬሽንስ ናተን ካምፓኒታት ናይ ኣሜሪካ ኣመና እዮም ዝረብሑ ስለዚ እቲ ዝበለፀ ሴክተርስ ናይ ቁጠባ ናይ ኢትዮጵያ ካምፓኒታት ናይ ኣሜሪካ ዝረብሓሉ እየን that's why ረብሓ ስለ ዘሎ ረብሓ ኣምባሳደር ናይ ኣሜሪካ ቢቱ ኣብኡ ዘሎ ረብሓ ናይ ኣሜሪካ ይክቐድም ዝፍትን ብርግፅ እቲ ረብሓ ቻይና ይቕድምዎ ከም ዘሎ ይርዩ ግን እቲ ኣገዳሲ ሴክተርስ ስቲል እንተኾነ እቲ ዝዓበየ ቁጠባ ዝበሃል ናይ ቴሌኮም ድዩ ናይቲ ኢትዮጵያን ኤርላይንስ ድዩ ወላ ባንኪንግ ሴክተርስ ድዩ ገለ ቴክኖሎጂ ናቱ ብዙሕ ግዜ ናይ ኣሜሪካ ቴክኖሎጂ ስለዚ ኣሜሪካ እቲ ዶሚኒየንስ ኣብ ኢትዮጵያ ዘለዎ ኣለዋ እዩ ወላ እኳ ኣብ ብዙሕ ነገር ቻይና ተቐድማ እንተላ ኣብ ኢትዮጵያ ዓብ ቁፅፅር ከም ዘለዋ ትተኣማምን እያ that's why እቲ ኣብ 4 ኪሎ ዘሎ መንግስቲ ዝያዳ ንዓና የርብሕ እንዳይ እምበር ኢትዮጵያ ካብ ኢድና ክትወፅእ ትኽእል ኣይትኽእልን ዝብል ሕቶ የብሎም ካብ ኢዶም ክትወፅእ ኣይትኽእልን እያ እዚ እንታይ በናይ ትሪዮ እቲ ኣምባሳደር ናይ ኢትዮጵያ ኣምባሳደር ናይ ኣሜሪካ ብኢትዮጵያ ዳርጋ ከም ኣመሓዳር ናይቲ ሃገር ኣክት ዝገብር ኣብ ዝኾነ ይኹን መንግስቲ ኢትዮጵያ ዝገብሮ ቀዳማይ ዕዱም እዩ ኣብ ልዕሊኡ ድማ ኣብ መንግስቲ ናይ ኢትዮጵያ ዳርጋ I think ኣብይ ኣሕመድ ብዙሕ ግዜ ምስ ኮንሳልቴሽን ከም ዘሎ ትርኢ ኢኻ ብዙሕ ነገራት
ወላቶም ፖለቲካውያን አውሽቲ ናይ ትግራይ ፖለቲካ ፓርቲታት ተባሂሎም አክንድና ብስአብ ዝራኸቡ ምዝ አምባሳደር ዚኦም ዝራኸቡ ስለዚ ዳርጋ አመሓዳርና ኢትዮጵያ ክትብሎ ትኽእል ኢኻ ብወግዕዳ ክግለጽ ስለዘይተደልየ and that's why ኢትዮጵያ ዝበሃል ሃገር ብዓብዩ ዓብ ሽፋን ዝግበረሉ ምክንያቱ እዚ ኢትዮጵያ ዝበሃል ናይ አሜሪካ መግዛእቲ ከም ዘለዎ ክትፈልጥ ትኽእል ኢኻ ከምዚ ዓይነት ነገር ስለ ዘለዎም እቲ ኤርትራ ክትገብሮ ትደሊ ምስ አሜሪካ ትዝለዓለ ብድሆናቱ ካብዚ ዝመጽእ ስለምንታይ ከም ንብል ኣለና ኤርትራ ከምዚ ዓይነት ዕድላት ንአሜሪካ ክትበይ ትኽእል እያ ኣብ ኤርትራ ዘሎ መርሕነት ከምዚ ዓይነት ርክባት ምስ አሜሪካ ክገብር ድልውነት ኣለዎ ክብል ኣይክልኒ ኣነ that's why ድማ እንድሕር ከምኡ ገይሩ ድልውነት እንተዘይብሉ እንታይ ገብርዎ እዮም ዝፍትኑ regime change ክገብሩ እዮም ዝፍትኑ ንዓመታት ዝቆጸልዎ ሕማም ወይ እውን ኣካይዳ ካብዚ ዝብገስ እንድሕር ነዚ ናይ ኢትዮጵያ ደረጃ ዓይነት ኣክሰስ ክበና ዘይክእል መንግስቲ እንተሎ ክሳብ 95 እኮ ይፍትኑ ነይሮም እዮም unfiltered access ክህልዎም ነቲ ሃገር ከም ድሌቶም ክዝውርዎ ነቲ ሃገር ከም ድሌቶም ክዝውርዎ ድማ እንታይ ክህሉ ኣለዎ እዮም ዝብሉ ሰብ ዲሞክራሲ ክህሉ ኣለዎ ዲሞክራሲ እንተሎ እንታይ ትገብር ሲቪል ሶሳይቲ ዝበሃል ኣሎ ኦፕ ሚድያ ናትካ ፍርቅ ክኸውን ኣለዎ ይብሉኻ ተፈላለዩ ፓርትታት ክህልው ኣለዎም ስለምንታይ ተፈላለዩ ፓርትታት ኣለዉ ኣሜሪካ ንክዝውሮ ዝቐለለይ አምባሳደር ኣለዋ ሲቪክ ሶሳይቲ ዝበሃል ገንዘብ እንድሕሪብካዮ ብገንዘብ ናትኩ ብሳኻ ከይድ ይኽእል እዩ ሚድያ እንድሕሪብካዮ መብዛሕትኡ ግዜ ኣሜሪካ ትዝውሮ ሚድያ ናይ ዓለም ስለዚ ዲሞክራሲ እንድሕር ጌርካ ዝያዳ ኣሜሪካ ነቲ መንግስቲ ኣብ ስልጣን ዘሎ ድሌታ ክገብር ተዘይክኢሉ ከመይ ጌራ ክትኣልዮ ትኽእል ቀሊል ስራሕ እዩ ንዓታቶም ናይ 67 ዓመት 80ታት ዓመት ተመክሮ ዝገበረሉ እዩ ስለዚ ናብ ኤርትራ ዘለዎም ፖሊሲ ከቢድ ዝገብሩ ሓደ ኣብ ከባቢና መጋበርያ ንክኾኑ ድልዋ ዝኾነ ሃገራት ስለ ዘሎ ሶማሊላንድ መጋበርያ ክኾነኩም ይብሎም ኣሎ ይልምን ኣሎ ቀይሕ መንፀፍ አንፂፍ አሜሪካ መጋበርያ ክኾነኩም ሃገር ግበሩኒ ይብሎም ኣሎ ጅቡቲ አሚን አሜሪካ ዓበበይ ወታደራዊ ኣለዋ ኢትዮጵያ እዛ ኢትዮጵያ ንፈልጣ ኢና ሱዳን እዩ ሱዳን ድማ ናይ ግዜ ሕቶ እዩ ናይ ግዜ ሕቶ እምበር መጋበርያ ክኾኑ ይኽእል እዩ ስለዚ ኩላቶም መጋበርያ ክኾኑ ዝኽእሉ ሃገራት ኣብ ዙርያና ኣለዉ ስዑድያ እንተሰጊርካ ናይ አሜሪካ ዝዓበየ ቤዝ ኣሎ ግብፂ ተኸይድካ ናይ አሜሪካ ፓፐት እዩ ናይ አሜሪካ ይስውን ስለዚ ኤርትራ ታውን ካብቲ ከባቢ ዘላ ምስ አሜሪካ ፅቡቅ ዝምድና ዘይብላ እዚ ድማ ሓደ ካብቲ ናይ ኤርትራ ጉዳይ ከቢድ ዝገብሮ እዩ ምናልባት ነዚ ካውንተር ክትገብር ቻይና ዕምቆ ዘለዎ ርክብ ምስ ራሽያ ዕምቆ ዘለዎ ርክብ ክትገብር ኣለካ ዝብል ስነ መጎት ክትጥቀም ትኽእል ኢኻ but that is not even easy ቀሊል እውን ኣይኮነን ስለምንታይ ቻይናውያን ንባዕሎም ካብ አሜሪካ ይፈርህዮም ሚት ካብ ሚት ሕጂ ንመጀመርያ ግዜ እዮም ኮንፍሮንት ክገብሩን አሜሪካ ዝፍትኑ ዘለዉ እምበር ከም አሜሪካን ረብሓናቶም ዝጓየዩ ሃገር ኣይኮኑን ኣብ ንግዲ ጥራይና ነተኩር ሴኩሪቲ ገለመላ ኣይግድሰናኒ ባህልቲ እዮም አሜሪካ ግን ንግዲ ዝበሃል ናታ ካብ ትርስዖ ብዙ እዩ ኣብ ሴኩሪቲ ዘተኮረ ዝምድናታት እዩ ዘለዋ ስለዚ እቲ ኤርትራ ወላ እኳ ፃዕሪ እንተገበረት ወላ እውን ገለ ሓደ ግዜ እቲ ኩነታት ብዕምቆታት ኢኻ ንምርዱ ኣገደስቲ እዮም ከምዚ ዓይነት ኣክሰስ ኤርትራ ንካልእ ወፃኢ ሓይሊ ክትህብ ትኽእል ዶ ብከምዚ እንድሕር ጌርካ ጥራይ ኮይንካ ዝምድና ዝግበርከ ንሓዋሩ ናይ ኤርትራ ጉዳይ እንታይ ክኸውን ይኽእል ንዝብል እውን ብዙሕ ካልኩሌሽን ዘድልየ እዩ ስለዚ ጉዳይ ናይ ኤርትራ ኣቃሊልና ጥራይ ንሪኦ ዘለና ወይ እውን ኣሜሪካ ትፈትወናያ ፀልኣናያ ዝብል ዘይኮነሲ ኣሜሪካ ካልኦት ሃገራት ዓይነት ኣክሰስ ይብዋ ኣለዉ ክትርድላካ ኤርትራ ከምኡ ክትገብር ዘይትኽእል ተኮይና ከምዚ ሕጂ ዘላቶ እያ ክትቅፅል ከምዚ ሕጂ ዘላቶ ክትቅፅል ተኮይና ኸ ንዝመፅእ 20 ዓመት ከምዚ ሕጂ ዘላቶ ክትቅፅል ትኽእል ዶ ኢልካ ክትሓትት ትኽእል ኢኻ ኣሚን ስዑድያ እንድሕር ምስ ኣሜሪካ ተንበርኪኹ ዝሰርሕ ኮይኑ ግብፂ ተንበርኪኹ ዝሰርሕ ተኮይኑ ኢትዮጵያ of course ምሉእ ብምሉእ ተንበርኪኹ ኩሉ ዝናገበሩ ከለዉ ድማ ስቲል ኣሜሪካ ዘይዓግብ ተኮይኑ ኤርትራ እንታይ እያ ክትገብር ዘለዋ ብጣዕሚ ብዕምቆት ምሕሳብ ዘድልየ እዩ ብዙሕ ግዜ ኣቕሊልና ንሪኦ ነገራት ኣሎ ግን ኤርትራ ዘላቶ ቦታ ዘላቶ ኩነታት ምዃኑ ንእሽተይ ሃገር ምዃና ውሑድ ህዝቢ ስለ ዘለዋ ሰሓብነት ናታ እውን ድሩት እዩ ሰሓብነት ክብል ከለኹ ስትራቴጂካዊ ኣቀማምጣ ኣለዋ ግን እቲ ስትራቴጂካዊ ኣቀማምጣ ናይ ኤርትራ ምስ ካልኦት ክትሰርሕ ካልኦት ምሳኻ ክሰርሑ ድሌት ዘለዎም ተኮይኑ ጥራይ እዩ እምበር ኣብ ከባቢኻ ኮይኑ ከም ኣሜሪካ ናብ ዘንቤ ናብዚ ሃገር እዚ ኣይትኺዱ ናብዚ ቦታ እዚ ኣይትኺዱ ኢሉ ዝከላኸል ወይ እውን ፀቕጥታት ዝገብር እገዳታት ዘውሪ ተኮይኑ ወላ ነቲ ዘለካ ስትራቴጂካዊ ኣቀማምጣ ሚእቲ ካብ ሚእቲ ክትምዝምዙ ኣይትኽእልኒ ኢኻ ስለዚ እዚ ኣስተውዒልና ክንሪኦ ዘለና ኢና ኣብዚኣ ካልአይትላ ሓንቲ ኣገዳሲት ነገር ድማ ክንሪኣ ዘለና ነዚ ስለዝፈልጥ እዩ ምናልባት እዚኣ ዘረባ እዚኣ እውን ክዛረቡላ ሰሚዐ ኣለኹ ግንኙነት ሰላማዊና በሰጥቶ መቀበል መርህ ላይ በናሽናል ኢንትረስት ላይ ቤዝ ያደረገ በዛ መንፈስ ቢታይ ጥሩ ነው። የትኛውም የምናገለው የምናቅፈው አካል እንዳለ ተደርጎ ባይሳል ሁሉም ሀገር አግዞን ከችግር እንዲያወጣን በትብብር እየሰራ ነው። በተለይ መካከለኛው ምስራቅ ቅድም እንደተነሳው
መካከለኛው ምስራቅ ላይ ኢትዮጵያ ስትከተል የነበረው ፖሊሲ ኮምፕሊትሊ ስህተት ነው። በሁሉም መመዘኛ ቅርብ ጎረቤት፣ ከፍተኛ ሀብት ያለበት ልጆቻችን እየሄዱ ግርድና የሚቀጠሩበትን ቦታ ኢግኖር አድርገን ሌላ ቦታ መሄድ አንችልም። ከነሱ ጋር ጠንካራ ሪሌሽንሺፕ መፍጠር አለብን። ባህል፣ ቋንቋ፣ እምነት ያሳስረናል በብዙ መንገድ። እውነት ለመናገር መካከለኛው ምስራቅ ለኢትዮጵያ እድገት እያደረጉ ያሉትን አስተዋጽኦ የሚያደርግም ሀገር የለም። እንታይ ዝብል ዘሎ ኣብዚያ ዘረባ እዚኣ ብዙሓት ሰባት ብኣሉታ ክገልፅዋ ሰሚዐ ኣለኹ። ኣብይ ኣሕመድ ኣብ ሃገራት ዓረብ ኣብቲ ዓረብ ሊግ ክኣቱ ሕቶ ኣቕሪቡ ከም ዝነበረን ማእከላይ ምብራቅ ከም ፖሊሲ ደረጃ ልዑል ኣገዳስነት ብዘለዎ መንገዲ ክንሰርሓሉ ኣለና እዩ ዝብል ዘሎ። and it makes sense. ኣነ ቅድሚ ሕጂ ከምኡ ገሊፀ ነይረ ኤርትራ ዝያዳ ተኩረናታ ኣብቲ ፖሊሲ ደረጃ ምስ ሃገራት ዓረብ ዘተኮረ ዝምድና ክትሃንፅ ኣለዋ። ዕምቆ ዘለዎ ናይ ፖለቲካን ዲፕሎማሲን ጥራይ ዘይኮነስ ናይ ቁጠባ ሽርክነት ስለምንታይ ከም ዝብል ዘለኹ ኣብን እንታይ ዝብል ዘሎ ኣብዘን ዝሓለፋ 7 ዓመታት ናይ ምሕደራናቱ ዝበለፀ ንግድናቱ እንድሕሪኹሞ ምስ መን እንድሕሪኹሞ እቲ ዝበለፀ ንግዲ ዝገብሮ ዘሎ ምስ ሃገራት ዓረብ እዩ። ሃገራት ዓረብ መግቢ ደልየን መሬተን ደዘርት እዩ፣ ገንዘብ ግን ኣለወን። ስለዚ ክበልዕ ዝደሊ መግቢ ዝህልኽ ቁጠባ እንድሕር ኣለካ ኮይኑ ኣፍሪቃ እንተለኻ እንታይ እዩ እቲ ናትካ ፀጋ ክኸውን ዘለዎ? ኣነ ነዚያ ነገር እዚኣ ኣብይ ኣሕመድ ስለ ዝበላ ይኮንኩን ዝብል ዘለኹ ኣብ ፖድካስት ናተይ ብዙሕ ግዜ ዝገለፅኳ እያ። ምስ ሃገራት ዓረብ ብቐረባ ምስራሕ ካብዚ ንሱ ዝብሎ ዘሎ ዝያዳ ንኤርትራ ዘገድስ። ስለምንታይ ኤርትራ ቀዳማይ ነገር ፍርቅስ ብኤርትራ ኣስላም እዩ። ስለዚ ብእምነት እውን እንተኾነ ምስቲ ሃገራት ዓረብ ዘቀራርብ ነገር ኣለዎ። ቋንቋ ዓረብ ዝዛረብ ህዝቢ እውን ኣለና። ስለዚ እቲ ዓረብ ዳርጋ ከም እንግሊሽ ሓውሲ ኢንተርናሽናል ላንጉጅ ኮይና ንጥቀመሉ ቋንቋ እዩ። መዓልቲ ናፅነት ክዝረብ ከሎ ብትግርኛን ብዓረብን እዩ ዝዝረብ። ስለዚ ቋንቋ ዓረብ ኢዝ ቨሪ ኢምቤድድ ወይ ከዓ ውሽጢ ሲስተም ናትና ዝኣተወ ወይ ካብ ኢትዮጵያ እንዳዕሊ ሰቶም ምስ ዓረብ ብዙሕ ሌላ ዘለዎም ኣይመስለንን እዩ። ግን ዋላ ኩን ክንዱ ዝምድና እናሃለወና ምስ ሃገራት ዓረብ ዘለዎ ዝምድናና ኸ ክሳዕ ክንደይ እዩ እንድሕር ኢልና ግብፅን ስዑድያን ኣለዋ ናብዚ እዋን እዚ ድሓን ዝኾነ ዝምድና ክንብል ንኽእል ኢና። ኪኑ ዝሓለፈ ግን ኦኬ ምስ ዑማን እውን ይርየ ቲንክ ፅቡቅ ተስፋ ዘለዎ ግን ጀነራሊ ምስቲ ዘለና ናይ ቀይ ባህር ሃገር ምዃንና ፍርቂ ህዝቢ ኤርትራ እስላማይ ምዃኑ ወላ ታሪክና እውን ኩሉ ግዜ ዘይኮንና ክንስና እውን ምስ ዓረብ ኣተሓሒዞም ዝፀርፉና ወይ እውን ዝቆፅሩና ውሕዳት ኣይኮኑን። ስለዚ ነዚ ኤርትራ ዝያዳ ክትጥቀመሉ ኣለዋ። ካልኣይ ኤርትራ ዝያዳ እቲ ተቕርፂ ዝሰርሖ ዘላ ምንታይ ዘተኮረ እዩ? ኣብ ሕርሻ ዘተኮረ እዩ። ኣብዚ ሓንቲ ዘረባ እውን ነራ ነዛ ዘረባ እዚኣ ከረክም ኢለ እቲ ሓደ ኤርትራውን ድዩ ሪኣክት ገይርላ ካልድ ዝበሃል ኣብሲ ክሳዕ ክንደይ ደንቆሮ ምዃኑ ናብ ሃገራት ዓረብ ክኣትዩ ምባሉ ኢሉ ዝገልፅ ኣብይ ኣሕመድ ከምኡ ምባሉ ደንቆሮ ኣይኮነን፣ ረብሓ ናቱ እዩ ዘገድሶ። እወ ግብፂ ቪቶ ፓወር ኣለዋ እዩ ዝብል ቋንቋ ዓረብ ክህሉ ኣለዎ እዩ ዝብል ግን ሶማልያውን እኳ ዓረብ ኣይኮነን ቋንቋ ሶማሊ ዘለዎም ግን ዓረብ ካይ ጥቀሙ ኾኑ እዮም ኣስላምካ ስለ ዝኾኑ ብርግፅ ኣብይ ኣሕመድ ናብ ቋንቋ ናብ ዓረብ ሊግ ክኸይድ እየ ክብል ከሎ ረብሓ ስለ ዘለዎ እዩ፣ ረብሓ ስለ ዝረኣዮ ዘሎ እዩ። ምክንያቱ ብኩሉ መንገዲ ኣብይ ኣሕመድ ክትሪኦ ከለካ መጀመርያ እንታይ ፖሊሲ ናቱ ኣብ ዝኾነ ቦታ ክኳሕኳሕ ኣለኒ ዝብል ኣብ ዝኾነ ቦታ ክልምን ኣለኒ ዝብል እንድሕሪ ኣይከውን ኢሎም ንፀገም የብለይን ባህላ እዩ። ኣብይ ኣሕመድ እዚኣ እታ ምስቲ ኩሉ ደሉዥን ህውተታ ናቱ ፅብቕቲ ናቱ ዘላ እንታይ እዩ? ሕፍረት የብሉን ክልምን ከሎ ብፍፁም ሕፍረት ዘይብሉ መራሒ ምዃኑ ርኢና ኣለና። ስለምንታይ ሕፍረት የብሉን ኢልና? ንቻይና ይልምን፣ ንራሽያ ይልምን፣ ንጀርመን ይልምን፣ ንፈረንሳይ ይልምን፣ ንኣሜሪካ ይልምን። እዚኦም ሓይንታ እዚኣቶም ተፃረርቲ እዮም። ንኩሎም ግን ይልምኖም ካብ ኩሎም ካ ክረክብ ይፍትን። እዚ እንታይ ዘርእየካ ፈፂንካ መትከላዊ ዘይምዃን ድፍረት ናይ ኢለማን ይምሻሎ ቁሩብሲ ንመን ትልምን ናትካ መትከላት ርኢኻ ምስ ዝቃዶ ክትገብር ኣለካ። ኣብይ ኣሕመድ ከምኡ የብሉን ማለት ቅድሚ ሕጂ እውን ኣንፂናልኩም ነርና ገለ ካብቲ ዘለኒ ፀጋ እናበሉ ኮሜዲ ዝሰርሑላ ነራ እንተረኺበ እያ ኸማን እቲ ናይ ኣብይ ኣሕመድ ፖለቲካ እውን ብመሰረቱ ኣብቲ ናቱ ኣተሓሳስባን ኣካይዳን ካብኡ ተበጊስካ ክትሪኦ ትኽእል ኢኻ። The guy has no shame፣ ሕፍረት የብሉ፣ ስክፍታ የብሉ፣ ስጋት የብሉ፣ ካብ ማንም ሓይሊ ክልምን ዝኽእል ሓይሊ እዩ። ከምኡ ስለ ዝኾነ ድማ እዩ ምስ ዓረብ ክኸውን ፀገም ዘይብሉ። አንዳንዶች የመናገር ጸጋ አላቸው፣ አንዳንዶች እግር ኳስ የመጫወት ጸጋ አላቸው። እኔ ደግሞ በተፈጥሮ የመለመን ጸጋ አለኝ። ልመና በጣም የሚሳካልኝ ሰው ነኝ፣ እድሜዬም በሙሉ ማለት ነው። ለምኜ ብዙ አላጣም። ከም ትሪእዎ ዘለኹም እዮም ኣነ ሰባት ገሊኦም ዝተፈላለየ ታለንት ክህልዎም ክእሉ ኣነ ናይ ምልማን ታለንት ይህብና ኣምላኽ ለሚነ ድማ ይኾነለይ ይብል። ኣብ ገለ ፖይንት ክትሪኦ ከለካ ተኣገባብ ኣለማምና ናቱ ብፍፁም ክትርድኦ ይትኽእልኒ ኢኻ።
but somehow مز كل الشجر ناتو نتا إثيوبيا كم زلتا مراحيا خوين نقطل غير وزلو كمي قداي نجر نيرترا تحن نكبلا خلو أوشتون أزار إيرترا بوليتيكا حيزو خلي لما يلمنا نيرترا معناته أفتي كينات نايتقراي ناتخايد خليو تي تنقلو كنت أبارق جمير نيرو ترجعون لهم سلزي نيرترا تحن نيلونا لما نخلو تي كينات ناتخايد خلو قبل عليه إيرترا كان رجيم تشنجن قبر مدام نيرو رجيم تامالتيو هسه بزي فتصم سكفتاز بحال زي بلو فتراتيو أبي إيرترا زي جي كم نبرا يتريني خا مرحتنا إيرترا جنرال كل منيتري يومني خا جن to some extent دما تحت انت اللخاسي حجزون مبال كانوا وريه بلو جن I think the next generation leaders ناتنا زوم ناي سورا كان عينت عليه تحسس بس لزلهم probably ناتو متعبابيا ناتو ممصاصا نبينيو سورانا إيرترا كل زي كم يزبل تي أبي إيرترا سوراوي ولدو بمنتاي قدرت زدلانه على ملوك حداتك شات شاورات وسيت على ملوك حداتك بين خاطريفك خلها بين خاكتنا برد تفريدلك اتحساس بانات كان بوي غيري so زي ابن سنتهم تمراتي يوم maybe at the age of 30 يوم نيرم ابز غزي زخل بالخل زي كاغاطمم كله كل عدمه اسراتات وي من ثلاثات يوم نيرم على ملو ابياتك نطفاتك بحاده قينا كسرح كلا بين خاطفريدك اب غوبتا تاكيبك زبل عن ستنسين كخلها تواجهك أطعوت كلها ما ينسيتنا تغيري نفسك كتلمنا يتغلنيها سلازي قل تسمى إكسنت دما كتلمن تقدر له مدرخات على معناته يا نريا لنا قرات قبرنا دلو جلس قبرنا زلو أبقى لك كلمنا لنا قال نقر كل على لنا معناته نساتهم ناقص على كله يبدلونا له أنا كم يرترا قومي يزريو يرترا تبدل على بحاله يرترا تبدل على دما بحيلكم فتحين خلينا ناس قدايزي قال سبات اللهم صقينا هم برشنا زبلة حساس باز لكم I understand صحاتكم ناتكم تحسبا كم تناي سوراون كون خلي أنا قل إيرترا لمن كتكلها له because التواجع إحنا نخاف له زلنا لمين كاي سلطة كان كلار سجن دبلوماسي بتدقق عمي كن لمن كن معزوكم كحكوا عن كلار لنا كن لمن كن كلار لنا زين أجرز كل حال كلار له كن سعر كن كلار لنا أيسعروني يبلي له هنقد كن وسخن كلار لنا سلمتاي واقع دخل لنا دلوسي يرتران خيت معبل حصور كوين وازلو نسي زيك غيرت خوينو دما نتزلو او كنتات كن تعرو لنا يرتراويان نكو حتى ابزي زكرياس كريما زصحفو ايثيوبيا ابز حلفه 8 عامات كل غزي جيجا مس فصمت يا نابلي زمغت تي مغوتناتهم يرتراين تقبابلو لا سلازرا خويانه يرترا ايثيوبيا حلفه 8 عامات يرترا بديلاته انا بيه زنبو إثيوبيا مرحمنة عيرة غيبة يتفلتنا كل جزء جيجا برس جيجا نافذ أمت خيريا نابليون زاربو حجز بس حتى زال درجة جن ينتهي proud to be Eritreans بالحدا active Eritrean نفعات Eritreans حفتيهم زي ما بإكس مالتي أتد ما تقبلوا إثيوبيا بتتعب بس حتى زال تقند حدا جنيا بوتايو سلزي كابز حجة توتس داي توتسن أنا كوا موت عندي قد سنونا يكون تدي وتساتون would be great بحالاي إثيوبيا بحالهجر كم زاب كميز بلكم تناكو إثيوبيا كم هاجر مغزالة تي إمباير ستيت كم دما أمريكان كالوت مجابرياناتهم سلزغنت نعنا واقع كتخفلنا مخانا يزري جن انتاي بلو لوسم دحر 7 5 كل جزء جيجا نابير تراز قبرو كل جزء جيجا كل جزء جيجا كالكوليشنز غيرم نكيناتي وجو صقم دما يفطر لهم جناي مهارونيم سلامتاي تغاغينا نخبلو عدل سلازي بلو بزخين بتي ازز بحال زلو تديبيت ጉዳይና ኢትዮጵያ ንዓና ብቐጥታ ፀልወና ምዃኑን ብቐረባ ክንከታተሎ ዝገብረናን እዩ So much about this. Now let's continue to economic dimension. Announced what they're billing as a major salary increase for civil servants. That's right. It's being presented as a huge relief for a population struggling with a high cost of living. But once you start converting the numbers and looking at the government's spending habits, a very different picture emerges. It's a fascinating case study in political messaging versus economic reality. So let's break down whether this is a genuine step forward for Ethiopian workers or just a master. That phrase, within the country's financial capacity, is doing a lot. ብዛዕባ እንታይ ኢና ንሰምዕ ዘለና ኣብ ኢትዮጵያ ሓደ ካብቲ ዓብዪ the silent war እቲ ብስቕታ ዝግበር ዘሎ ኩናት ዝብልዎ እንታይ እዩ ኩናት ናይ ቁጠባ እዩ ኣብዪ ኣሕመድ ድማ መንግስቲ ናቱ ኣብዚ ደሞዝ ለውጢ ክገብር ምዃኑ ነጊሩ ኣሎ እቲ ደሞዝ ግን ሳክት ንመሸፈኒ ዝገብሮ ዘሎ እምበር ነቲ ዘሎ ቅልውላው ናይ ቁጠባ ክሽፍን ዝኽእል ከም ዘይኮነ እዩ ዝነግር ዘሎ ስለዚ ወላ እውን እቲ ወሰኽ ተባሂሉ ዝበሃል ዘሎ
ትርጉም ዘይብሉ ምዃኑ ብኩሉ መንገዲ እዮም ተዛረብሉ ዘለው ጀዋርስ ከንስማዕዮ ሮሮ አላወቁም let me tell you the mistake ምን አይነት ሚስቴክ እንደሰራው ይሄ ጥያቄ ሲመጣ ቁጭ ብሎ በተረጋጋ መልኩ ከራሱ ካቢኔ ጋር ከታች ካለው ጋር ከመወያየት ይልቅ ግር ብሎ በጤና ባለሙያዎቹን መምህራኖቹን ሰበሰባቸው በራሱ ወጪ አደራጃቸው ከምስራቅ ከደቡብ ከሰሜን ከማዕከል መጥቶ ለመገናኘት የሎጂስቲኩም የፋይናንሻል አቅምም የጸጥታም አመቺነት የሌለውን መምህራን የጤና ባለሙያ አንድ ቦታ አሰባሰባቸው ቀን የሱን ዲስኩርስ ሲኮመኩሙ ብለው ማታ ሲደራጁ ነበር አሁን ባደረጉት ግምገማ በተለይ ከታች እርከን የመጣው እንታይ ዝብል ዘሎ ጀዋር ኩሉ ግዜ ነታ አቢ ምሰጭ ነቆንዲ ወላ በታ ንሽተይ ተስፋ ክረክብ ኢሉ ዝገብራ ነገር እውን አንጻሩ እናገበረ እዩ ኣብዚ ሓለፈ አቢ ኣሕመድ እቲ ንዓቢ ናይዞም ሰራሕተኛታት ናይ ሕክምና ምስ ተፈጥረ እንታይ ገብር ጀሚሩ መምሃራን ንበይኖም ንሰራሕተኛታት ናይ ቤት ፅሕፈት ንበይኖም ንሓካይም ንበይኖም ካብ ሙሉእ ሃገር ኣኪቡ ኮንፈረንስ ይገብረሎም ነይሩ ናይ 3 መዓልቲ ገለመንታት ማለት እዩ እጂ ካብ ኩሉ ሃገር ኣኪቡ ምሰምፆም እንታይ ክገብሮም ክኢሉ ኢሉ ኣብ ደቡብ ዘሎም ሰሜን ዘለው ርክብ የብሎም ኣብ ኖርማል ግዜ ኣብ ሓደ ቦታ ምሰምፆም ምሸት ክገብሩ ይውዕሉ ነይሮም ኮኔክትድ ናኾኑ እዮም ዝኸዱ ስለዚ ንሱ ሓሳቦም ንክቕይሩ ንክመኽሮም ኢሉ ኣምፂዎም ንሳቶም ከንታይ ይገብሩ ነይሮም ይድብለኩም ዘሎ አቢ አሕመድ እኮ ይሓልፈሉን ይክባል ሓደ ግዜ እዩ ንሳቶም ግን ኩላቶም ተቴሌፎን ተለዋዊጦም ኔትወርክ ናቶም ገይሮም ሓበራዊ ዕላማ ስለ ዘለዎም አቢ አሕመድ በቃላት ክጥብራና ይኽእል ኸውን እዩ ንሕና ግን ሓበራዊ መጥቃዕቲ ንክንገብር ናይ ቴሌፎንን ብሕቡእ ናይ ቴሌግራም ግሩፓትን ካልን ገይሮም ተወዲቦም ከይዶም ተላልዮም ከይዶም ልክዕ ብገንዘብ ካምፂኻ አንጻርካ ንክውደቡ ባይታ ፈጢርካ ኣሎም ኣለካ እዩ ዝብል ዘሎ ምክንያቱ ናይ መምሃራን ርክብ ኣብ ሙሉ ሃገር ዘለዉ ከይፋለጡ ክእሉ እዮም ንክፋለጡ ግን በዓልካ ኣምፂኻዮም ኣለካ ነቶም ኣክቲቪስት ዝኾኑ ፀለውቲ ዝበልካዮም ኣምፂኻዮም ኣለካ ንሳቶም ብሓደ ኮይኖም ኣለዉ ንሓካይም ካብ ኩሉ ሃገር ዝመፁ ኣምፂኻ ረኺብካዮም ኣለካ ስለዚ ቴሌፎን ተለዋዊጦም ኣለዉ ተላልዮም ኣለዉ ገለ ገይሮም ኣለዉ ንስራሕ ክሕግዞም ክእሊ ግን ብግምጣሉ ድማ ውዱብ ዝኾነ መጥቃዕቲ ንክገብሩ ክገብሮም ይኽእል እዩ ስለዚ እዚ ሕጂ ደሞዝ ወሰኽ ዝብሎ ዘሎ ብፍፁም ምስቲ ዘሎ ኩነታት ናይ ሂወት ስለዘይከይድ ብፍፁም ለውጢ ከምፃሎም ኣይክእልን እዩ 11,000 ባችለር ዲግሪ ዘለዎም ክትብል ከለካ በዚ ናይ ሕጂ ዘሎ ሸርፊ ሜቢ $82 ወይ ገለ ዝኸውን በዚ ድማ ሰብ ክነብር ኣይክእልን እዩ ኣይክእልን ንክትብሉ ስድራ ቤትኩም ኣብ ኢትዮጵያ ዘለዎ እንተለኹም $100 ስለዝብሎም ክነብሩ ይኽእሉ ዶ ኣይክእሉን ክትፈልጡ ብፍፁም ኣይሕሰብን እዩ $200 እውን ክነብር ኣይክእልን እዩ ሰብ ብፍላይ ፋሚሊ ዘሎ ስለምንታይ ትመናብሮ ከቢር ኣሎ ገዛ ክራይ ምናልባት ዳሓን ዝኾነ ናይ መንግስቲ እንተለዎ ገለ እንተደይኮይኑ ነገራት ክቡር እዩ ስለዚ እቲ ዝገብሮ ዘሎን ምስ ዘሎ ባይታ ዘሎን ለውጢ ከምፅእ ስለዘይክእል እቲ ኩነታት መመለይሱ እናተሓላለኸ ከይድ እዩ ብዙሕ ግዜ ዘይንሰምዖ ናይ ቁጠባ ፀገም ናይ ኢትዮጵያ ግን ካበይ ከም ዝመፅእ ኣብዚ ሓደ ኢትዮጵያዊ ፐርፌክት ክገልፆ ከሎ ስሙ ያለው እና በጣም ለውይይት ሲቀርብ የነበረው ይሄ ነው ብር ተዳከመ ዶላር ጨመረ እናስ የሚባለው ነገር ግን በደንብ አልታየም ነበር ኤግዛክትሊ ሶ ነገርኩሽ እኮ አሉ የሚባሉ ኢኮኖሚስቶችን መሬት ተበማይል በአማርኛ ኢኮኖሚን በደንብ የሚያወሩ ኢኮኖሚስቶችን ጭምር አሳስቷል እንትና ብሎ መጥራት የሚቻል ማለት ነው አሳስቷል ቢኮዝ ፊትለፊቱ ነበር አይደለም ፌስ ቫልዩ ነበር ብቻ ይቀርበልን ከዛ ጀርባ ያለው ስምምነት እነ ወርልድ ባንክና አይኤምኤፍ ገቡበት ማለት ሱዳን ማለት ነው ግብጽ ማለት ነው ናይጄሪያ ማለት ነው ብሕፅር ዝበለ እታ መልእኽትናቱ መራ ፅብቕትን እንታይ ዝብል ኢትዮጵያ ኣብዚ ሕጂ ዘላ ተብትሕቲ ኣቢ ናበይ ገፃ ክትከይድ እያ እንድሕሪ ኢሎምካ በዚ ሕጂ ዘላ ልክዕ ነዚ ናይ ኢትዮጵያ ፖሊሲ ዝተኸተለ ሃገራት እንታይ ኣጋጢምዎን ክትብሉ ኣለኩም ኢሉ ቀረባ ኤግዛምፕል ኣብነት ክንወስዳ ንኽእል ጎረቤቶም ሱዳን እያ ርሕቕ ተበልካ ናይጀርያ ከምኡ ድማ ግብፂ ክትወስድ ትኽእል ኢኻ ይብላ ኣሎ ሱዳን ሓደ ካብቲ እዚ ዓዘቕቲ ዘጋጠመ ማእስ እዩ ናይ ኣይኤምኤፍ ፋንዲንግ ጠጠው ከነብሎ ኢና ምስ በልዎም ካብቲ ድጎማታት ኖ ኣይኤምኤፍ ፋንድ ክንበካ አልበሽር ኣብዚ አልበሽር ዝጀመረ ፀገም እዚ ናይ አይኤምኤፍን ወርልድ ባንክን ሓገዝ ክንበካ እንድሕር ኮይና እንታይ ኢሎሞ ድጎማታት ተጠዋብሎ ኢሎሞ ኒ አልበሽር ሽዑ ጀሚሩ ሱዳን ነዳዲ ሕሱር ይነይሩ ነዊሕ እዋን ስለምንታይ መንግስቲ ድጎማ ስለዝገብር ዝነበረ ሽዑ አይኤምኤፍን ወርልድ ባንክን ገንዘብ ክንበኩም ድጎማታት ግደፎ ኢሎሞ ድጎማ ኣብ ልዕሊ ፊኖ ናይ ባኒ ዝነበረ ከምኡ ድማ ኣብ ነዳዲ ኣብ ካልኦት ሴክተራት ዝነበረ ምስ ኣለዮ ነዳዲ ንላዕሊ ተተኪሱ ባነይ ተተኪሱ ንብረት ኩሉ ተተኪሱ ስለምንታይ ብዘይ ድጎማ ካብ ዕዳጋ ሸይጥካ ክትጥቀም ድሕሪ ኮይኑ እቲ ቁጠባ ኣይፃወሮን እዩ መብዛሕትኡ እቲ ነዳዲ ርግኣት ናይ ቁጠባ ዘሎ ድጎማ ስለ ዘሎ እዩ ሽዑ
IMF ገንዘብ ክበካዩ ወርልድ ባንክ ገንዘብ ክበካዩ ነቲ ተፈቲሩ ዘሎ ነሃር ናይ ዋጋን ክትቋፅሮ ይትኽኒኻ ኣብ መወዳእታ መናብሮ ምስ ከፈ ሱዳን እዚ ዕግርግር ዘላታ ካብኦ ይመፅእ ግብፂ ተመሳሳሊ ጅኒናቶም ወርልድ ባንክን IMFን ተመሳሳሊ ሪስክ ገይሮም ጅኒናቶም መሬት ዘቢጡ ህዝቢ ድማ ንዓብ ንክገብር ንሽተይ ተሪፍዎ ነይሩ ስቲል እውን ኣሎ መናብሮ ኣመና ይከቢሩ ናይጄሪያ ረዩ ንዓብ ንኸጋጥም ቀረባ እዩ ዘሎ ስለምንታይ IMFን ወርልድ ባንክን ነቲ ባጤራናቶም ቀይርዎ ኢሎሞም ቅድሚ 2 ዓመት ሎሚ ዳርጋ መናብሮ ኣብ ናይጄሪያ ኣይቀረብን እዩ ሰራሕተኛ ናይ መንግስቲ ይኹን ካልእ ብፍጹም ንኽነብር ከቢድዎ እዩ ዘሎ ስለዚ እንታይ እዩ እቲ IMF ይኹን ወርልድ ባንክ ዝኽተልዎ ፖሊሲ ዘታታትውልካ ኢትዮጵያ ኣብ ተቐዳማይ ገጹ እያ ዘላ እናቐፀለ ምስ ከደ በቲ ሓደ ድጎማታት ኩሉ ይእለ ስለዚ ህዝቢ ብሽጣሩ ክነብር ኣሎ ካልኣይ ድማ እንታይ እዩ ታክስስ መንግስቲ ኣታዊ ንክዕቢ ታክስ ክገብር ብዙሕ ታክስ ክክእል ኣሎ ስለዚ በቲ ነቲ ድኻ ጠቕላላ መናብሩ ተኽፍኣሉ በቲ ድማ ብግብሪ ጌርካ ድማ ልቡጠቕ ተብሎ ስለዚ እንታይ ይኸውን ሰብ ብክልቲኡ መንገዲ ምስ ተጨነቐ ናብ ዕግርግር ኣድማን ክኸይድ ይገብረልካ ግን ብግምጣሉ እንታይ ሂቡኻ ነቲ መንግስቲ ገንዘብ ሂብዎ ኢንፍጅን ይእትውሉ ከይፍንጀር ናይ ሚድያ ካቨሬጅ ይገብርሉ ፅቡቅ ይኸይድ ኣሎ እቲ ሃገር ናብ ምዕባለ ትገዝግሳላ ኢንቨስትመንት ኣትዩ ኮርፖሬሽንስ ኣትዮም ቴክኖሎጂ ኣትሎ ዝብል ናይ PR ይኹን ናይ ካልእ ደገፋት ትረክብ ኢኻ ምናልባት ናይ በዓል IMF ነገር ኣበይ ምሰርሐ ይብላነ እንተሰሪሑ ምናልባት ኣብ በዓል ኤርትራ ምሰርሐ ውሑድ ህዝቢ ተፀማሚ ህዝቢ ስለ ዘለዋ ኤርትራ ሜይቢ ምሰርሐላ ነይሩ ዝብል እምነት ኣለኒ ኤርትራ ፋይናንሲንግ ዳሪብካ ኤርትራ ነቲ ገንዘብ ኣጠቃቅማ ምኽኣልሉ ነይሮም እቲ ህዝቢ ድማ ንኣመና ነኺስካ ናይ ምኻድ ስለ ዘሎ ነኺሱ ኸይዱ ገለ ነገር ግን ዋላ ብኤርትራ ብናይ ምሰርሐን ምክንያቱ ነቲ መንግስቲ ብክልተ ኢዱን እግሩን እዮም ዝሕዝዎ ሽዑ እቲ ፕራይቬት ሴክተር ጥራይ ክሰርሕ ዘለዎ እቲ ፕራይቬት ሴክተር ድማ ዳይሬክትሊ ብቐጥታ እንታይ ዝፈጥር ኣብ መንጎ ሃብታማት ድኻታትን ዘሎ ጋብ ከምዚ ፍንጀር እዩ ዝገብሮ ምክንያቱ ገንዘብ ተለካ ሆቴል ኣብ ርእሲ ሆቴል ክሰርሕ ትኽእል ትካላት ክትከፍት ትኽእል ድኻ ግን ንድኻታት ዝወሃብ ድጎማታት ክትኣልዮ ኣለካ ናይ ድጎማ እንተለካ ክትኣልዮ ኣለካ ናይ ነዳዲ ድጎማ ክትኣልዮ ኣለካ ናይ መድሃኒት ዝመፅእ ድጎማታት ኩሉ ክትኣልዮ ኣለካ ስለዚ ድኻ ደሞዝተኛን መራይ ዝህሳብ ከምዚ ኩነታት ማለት እዩ ምስ ግዜ ቁጠባ እናዓበየ ምስ ከደ እቶም ካምፓኒታት ሰራሕተኛ ስለ ዝደልዩ ደሞዝ ወስኹ እናበልካዮም ክትዕርየ ትኽእል ኢኻ ግን ብከምዚ መንገዲ ሓሊፈን ናብ ፅቡቅ ዝበፅሓ ሃገራት ኣዝየን ዝቁፀራ እየን በዚ ሲስተም እዚ ፌል ዝገበር ሃገራት ግን ቁፅረንን ሊስታናተንን ነዊሕ እዩ ስለዚ ነዚ ኣስተብሂልና ክንፈልጦ ይደሊ ሕጂ ናብቲ ፖለቲካዊ ድራማታት ናይቲ ጎደቦና ንስገር መጀመርያ በዚያ እስከንጀምር Raging largely in the shadows, far from the international headlines. A full-blown insurgency is escalating in Ethiopia's Amhara region, pitting a popular militia against the national army. That's right. The Amhara Fano militia is now making stunning claims of major military victories, reporting hundreds of government soldiers killed in a series of coordinated attacks. But from the Ethiopian government, a wall of silence. Tonight, we'll break down who the Fano are, why these former allies of the ብካልእ መንገዲ ፋኖ ቀፃሊ ዓወትን ግስጋሰን ይገብር ከም ዘሎን ግን ብመንገዲ ኢትዮጵያ ከምኡ ድማ ኢንተርናሽናል ሚድያ ስቕታን ኣብሰሉት ስቕታ ጠቕላላ ንጉዳይ ናይ ፋኖ ናይ ኣምሓራ ንቅድሚት ከምፅዎ ይደልዩን እዮም ሓደ ካብቲ ኣምሓራ ቃልስናቶም ከምቲ ናይ ትግራይ ዝኾነ ይኹን ዕድል ክረክብ ዘይከኣለ ናይ ሚድያ ካቨሬጅ ስለ ዘይረክብ ዘሎ ስቕታን ናይ ዓለም ኣይሓገዞምን ስለዚ ኣምሓሩ ይቃለሱ ኣለው ይፅዕሩ ኣለው ግን ከምቲ ዝድለ ኣብ ዓለም ኣይመፅን እዩ ዘሎ and I hope ብቕልፅሞም ነቲ ኩነታት ከረጋግፅዎ እዚ ሓደ ካብቲ ክብሎ ኣብ ካልእ ግዜኦም ክንሪኦ ንኽእል ኢና ብዙሕ ግዜ ንሪኦ ኢና ናብ ናይ ኤርትራ ገፅናኻ ንስገር ተረፈ የሚል አጀንዳ አንስቷል እስካሁን ድረስ ክላሪቲ አግኝተሃል አንዴ እርግጠኛ አይደለሁም ስትል ሰምቻለሁ ክላሪቲ አግኝተሃል አቋም ወስደሃል በዛ ጉዳይ አላገኘሁም ምን መሰለህ ማንም ያንሳው ማንም ኢትዮጵያ መብቷ ተገፍቷል ስለዚህ በሆነ መልክ መብቷ ማረጋገጥ አለባት የሚል እምነት አለኝ ካላግባብ ነው የኢትዮጵያ መብት የተገፋው ኤርትራ የተፈጠረችው በተካሄደ ሪፈረንደም ላይ ህጋውና ሞራላዊ በሆነ በተባበሩት መንግስታት በነጻነት የህግ ባለሙያዎችና የሰብአዊ መብት ባለሙያዎችን ልኮ አጥንቶና ፕሮሰሱን ተከታትሎ የፈጸመውን ባለቤትነት የተረጋገጠውን ባለቤትነት ካላግባብ ተሪቶሪያል ኢንቴግሪቲዋ ተጥሷል የሚል እምነት አለኝ ኢትዮጵያ እዚ ትሪእዎ ዘለኹም ሓደ ካብቶም ናይ ትግራይ ኤሊት ኮይኑ ኣብ ጉዳይ ናይ ትግራይ ጥራይ ዘይኮነ ዕግርግር ዘለዎ ኣብ ናፅነትን ሪፈረንደምን ናይ ኤርትራ ብዙሕ ሕቶታት ዘላዓል ሰብ እዩ መጀመርያ ኤርትራ ናፅነታ ድሕሪ ምርካባ 2 ዓመት ፀኒሓ ሪፈረንደም ኣካይዳ
ስለዚ ኣብ 91 ናጽነትና ረኺብና ስትሬት ኣቡ ከለና ሪፈረንደም ክንገብር እውን ምኻልና ክልተ ዓመት ምውሳድ ማለት እቲ ህዝቢ ክደላደል ናጽነታዊ ምዃኑ ፈሊጡ ኣስተውዒሉ ውሳነታቱ ንክገብር ዝሓገዞ እዩ ነይሩ ስለዚ እዚ ሰብ እዚ ካብ ድቃሱ ዲ ተበራቢሩ ለንከነ ወይስ እንታዩ ብዙሕ ቦታታት ካዮም ዝብዎ ዘለው ምኻን ንትግራዋይ ተመለሰሉ መይብ እንተተረድኦ እስከስምዑ ኢትዮጵያ ስለ ዝፈለጠታ እያ ኤርትራ ነፃ ወፂኣ ሕሶት እዩ ኤርትራ ደሲቃ እያ ንኢትዮጵያ ስዒራታ ደሲቃ ብብሔረታዊ ቃልስማ ህዝቢ ኤርትራ ተላዒሉ 30 ዓመት ተቃሊሱ ቀጥቂጡ ኣውፅዋ ካብ ስዒሮም እዮም ደፋክቶ ሕጋዊ ልዋስ ዝሃቦም ዩናይትድ ኔሽን እውን አፍሪካን ዩኒየን እውን ኢትዮጵያ እውን ሕጋዊ ኣፍልጦ ሂቦሞም እዮም ኢትዮጵያ ተቀልቢ ኩሉም መሃባ ምንም ፀገም ይብሉም ካልእ ዘለዓል ሕቶ ምንታይ እንታ ፖርት ተባሂላ ድያ ዓሰብ ናትና እያ ግዛም ዛዕ ዝበሃል ኣበይ ዘሎ ዓሰብ ናትና ኣበያና ሕጊ ኣበያና ውዕል የለን ኣይነበረን ዓሰብ ናትና ኣይነበረን ናትና ኣይነበረን ስለዚ እንታይ ክግበር ይኽእል ነይሩ መዓት ሃይፖቴሲስ ክተምፅእ ትኽእል እቲ ናብ ጎንፂ ዘየምርሕ ክልቲኦም ህዝብታት ብሓደ ተደጋጊፎም ዝለምዕሉ መገዲ እንታይ ኣሎ ኣብ ኣጠቃቅማ ወደብ እንታይ ንኢትዮጵያ እንታይ እንተገበርና ሰላም የምፅእ ዘላቂ ሰላም የምፅእ መቸም ጽቡቕ ሓቂ ብርእሳ እንተቐበርካ በግራ ትወፅእ ከም ዝበሃል እቲ ሓቂ ውዒሉ ሓዲሩ ከምዚ ኢሉ ክረጋገፅ ምዃኑ ብኩሎም ወገናት ሎሚ ነቲ ሓቂ ዝጥሕሱ ዘለው መራሕቲ ናይ ብልፅግና ትማሊ ኤርትራ ምሶም ከላ ነቲ ሓቂ ተዛሪቦም እዮም ስለዚ ጉዳይ ናይ ኤርትራ ኩሉ ግዜ ንጹር እዩ ግን ደይመደይልካ ኣጀንዳ ንምግባሩ ተባሂሉ ዝግበር ድራማታት ከም ዘሎ ግን ኣይንዝንግዖን ኢና ንቐፅል እቲ ድራማታት ኩሉ ግዜ ብኩሉ መንገዲ ዝመፅእ ቀልጢፍና ፈሊጥና ጎሪሕና ኣሎ ክንፀንሕ ኣለና ሓይሊ ፍትሕን ምዕሩይ ዝኾነ እንታይ ዝበሃል ኣፈፃፅማን ክህሉ ምፅባይ ናይ ውድቀትና መግለፂ እዩ ኢለ ዝወስዶ ኢንተርናል ናይ ባዕልና ፕሮብሌም ስየን መለስን ክባል ተሎ ተንቤን ዓድዋ እንታይ ሰብ ዋ ስየን መለስ እንዳሃለው ብሓብሮም እንዳሃለው ዓንደ ገር ዓድዋን ተንቤን ማዕረን ነው እንታይ ዝበለ ኮንሴፕት እዩ እዚ ካብ ዝመፅእ ኮንሴፕት እዩ እዚ ባይዞ ኣነ ኣብ ኢትዮጵያ እውን ተመሳሳሊ ጌርና ኢና ኢለ ዝሓስብ ኣብታ ዝመርሓ ዝነበርኩ ኣነ ትካልስ ትግራዋይነት ይኸርእ ሞኪረው ማንም ሌባ ጥርጥር ዝበለት ናይ ፖለቲካ ትርፊ ክልሕስን ክልቕሙፅን ብዝተወኣሰስ ትግራይ ንዓተዓረቕ ክንብሎ ባዕሎም ሸቅሎም ዝሃፍቶም ኣብ ትግራይ 10 ይኾን ብሔር ህንፀት እንታይ ብሔር ሕዚ ክህነፅ ተሃኒፁ ዝሓደረ እኮ ሰለስተ ብሔር ክለው ትግራይ ስለዚ በዚ ሰዓት እዚ ሓድሽ ብሔር ክህነፅ ኣይኮነን ኣብዚ ትግራይ ሱ ዝሰነደ ብሔራዊ ሃይማኖታዊ ኢትኒክ ፖለቲካል ፀገም ዲፋይን ዝገብራ ክልል ድያ ከም ክልል ህዝቢ ትግራይ ሱ ዲፋይን ዝገብሩ ካብ ስልጣን ምስ ለቐቕና ኣይኮነን ክርድአና ዝግብኦ ካብ ስልጣን ምስ ለቐቕና ህወሓት ባዕልና ባዕላ ምስ ተራግሐት ፀገም ምስ ተፈጠረ ንህዝቢ ትግራይ ጭንቂ ኣይንፍጠሮም መስፍንነት ክሳዕረ ይኖር እቲ ፖለቲካዊ ዲስካሽንስ ናቶም ፅቡቕ እዩ ግን ንሪኦ ዘለና ናይ ብሓቂ ገዛኻ ሓዋ ኣትይዎ ከሎ ዓክንዲ ሓዊ ክተጥፍእ ምፍታን ኣብ ዘረባን ክትዕን ጥራይ ተፀሚትካ ምንባር ኣብዚ ሕጂ ዘለዎ ፕራግማቲክ ሶሉሽንስ ትግራይሲ ኣብ ዝገደደ ዓዘቕቲ ወዲቓ ከም ዘላ ንርኢ ኣለና ግን ስቲል እቲ ዲቤት ግን ኣብ ጉዳይ ናይ ፖለቲካ እዩ ዘሎ ንቐፅል ወዲ ቤተሰብ ወዲ ወረደስ ናይ ዕላማ ኣፈላላይ ድንሄዎ ወይስ ናይ ቀንዕና ምስ ባንዳታት ናይ ትግራይ እቲ ናይ መጀመርያ ፌዝ ከምዚ ብታሪክ ብዙሕ ባንዳ ኣብ ትግራይ ተራእዩ ኣይፍለጥን ኣብቲ ሕሉፍ 17 ዓመት ግለሰባት እዮም ዝቁፀሩ እዮም ሕዚ ግን መዓት እዮም ዝንዩ ቅድም ኢሉ ዝኸሰረ ሓይሊ ኣሎ ኣብዚ እውን ኣብ ስልጣን ፀኒሑ ዝኸደ ሓይሊ ኣሎ ነቲ ሰራዊትና የፀልም ይውዕል ኣሎ ንመራሕትና የፀልም ይውዕል ኣሎ ንሕና ከም ኣጋጣሚ ኣብዚ ዘለና ሰባት ምፃይ ድንኩል ኣሎ ኣነ ኣለኹ 10 እውን ንዩ ፀገም ድንዮ ዕላማ እዩ ፀገም ድንዮ ኣብቲ ዕላማ ወዲ ፀገም ድንዮ ዓቕሚ ድዩ ኣብ ቅድምና እስቲ ንእሽተይ ነገረና ብኡስ ናትካሪ ተሓወሉ ምኽንዛዝም ወዲ ወረዳ ኩለን ይወስደን
الله كل هولن يوسدني زود ابنات لني حوحات كسب الكات فرس زول كده ده حوحات فرس مرز ኢትዮጵያ ምዕራብ ትግራይ ዝባል ሕቶ ይተሕተተኒ ድሕሪ መረፅ አይና ብዛዕባ ምዕራብ ትግራይ ነውግዕ ኢሉ ነገር ከሪራ ኣላ እዚኣ ነገር ከሪራ ኣላ ሓደ ዓመት እንገለነለስ ምዕራብ ትግራይ ዝባል ሰይተሕተተኒ ኢልዎ ናይ ትግራይ ከም ትሪእዎ ዘለኹም ኢኹም is a very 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 complicated topic ሕጂ ሓንቲ ኣብቶም ደንበዕና ክንከይድ እንታይ ትብላላ እንታይ መርገጽካ ሓንሳብ ሞ ስማዓኒ ሕጂ ተመስገን ዳዊት ንእሽተይ እንዳሽሙ ስለዘላ ኢንፎርሜሽን ስለዘላ ዕድል ኮበይ ካብ ሓራ መሬት ስለዝኾነ የቕሬታ ሰላም ተመስገን ንዓኻ ሰላም ስልጣን ሓዊ ዳሓዳ كمل أنا مديالكم ما يزاربني سلطاني ولا أنا مديال ما يزاربني مديال ما يزاربني يتقورم تولد مساق حنساب مو أتا هايله حنساب أنا عقود فلي سلطاني مديال ما يزاربني هم عارفة مساق لهم بتوم توب سبب سلطان كزرب نسمع له بس جوابزي بس خلنا تزندا سمعتان كلها نو طلعنا هيك طرحي وسلازي مسبل سدنا خوينا هيك دفع علينا صباح نقول حزب ኤርትራ تكون هاجر كنسرحنا مبال بعادي ونابتي ملا اكوانت زي بالكو استفعل حبرتسب ناي ኢትዮጵያ ዘሎ አተሐሳስባ ኣብ ጉዳይ ኤርትራ ዘለዎም አረዳዳአን ኣብ ጉዳይ ኤርትራ ዘለዎም ድሌትን እንተ ዓይነት ከም ዘንጸባርቁ ክንዕዘቦን ዘለና ነገር Good. Haji nabti ጽምዶ ክሳዕ ክንደይ ፀላዕላ ፈጢሩ ከም ዘሎ ንክንፈልጥ ኔክስት ሌቨል ናይ ጽምዶ ክንሰሜና ምክንያቱ ጽምዶ ብኩሉ መንገዲ እዩ ዝግዝግዝ ዘሎ ብፍላይ ጽምዶ ምስ ኣፋር ዘሎ ክንርኢ ክንፍትን ኢና ሓንቲ ኣብዚኣ ደስ ዝበለትን ቪድዮ መኸርየኩም ዚያራ ይወለ ኢትዮጵያ ከ ኤርትሪያ ባድ ዓራንጉበካ እንኪ ደዋሒ ከ እንኪ መሆዶቱ ደዑ ህርዓታህታን እናመባ እንታይ እስከብልለው ህዝቢ ኤርትራን ህዝቢ ዓፋርን ዓፋር ኣብ ኢትዮጵያ ዘሎን ኣብ ኤርትራ ዘሎን ብዙ ዘቀራርብ ዘተሓሕዝን ከለዎ ኣብይ ኣሕመድ ንፖለቲካዊ ኣጀንዳ ተጠቂሙ ኣብ መንጎ እዞም ህዝብታት ደምን ሽግርን ክፈጥረሎም ይፍትን ከም ዝነበረን እንተኾነ ኣብኡ ከይተበፅሐ ከሎ ስለዝፈለጥዎ እቲ ህዝቢ ዘስምዖ ዘረበ ናይ ብሓቂ ደስ ዘብልን ዝሕጉስን እዩ ስለዚ ዓፋር ትግራይ ከይኮነት ወይ እውን ናይ ደምን ናይ ቦታ ናይ ካልእን ከይኮነት ከላ እቲ ህዝቢ ተራኺቡ ነዚ ጉዳይ እዚ ክረዳድዓሉ ምኽኣሉ ክንምንታይ ሰናይ ነገር እዩ ህዝቢ ዓፋር ነቲ ኩናት ኣይደልዮን እዩ ዘሎ ናብቲ ፀገም ክኸይድ ኣይደልን እዩ ዘሎ ኣብይ ኣሕመድ ንመን ሒዙ እዩ ነቲ ኩናት ክገብሮ ዝፍትን ነይሩ እንድሕር ኢልና ድማ ሕጂ እዚ ናይ ዓፋር ከምዚ ኢሎም ብሓደ ካብ ክልቲኡ ዝመፀ ህዝቢ ብፍቅርን ሰላምን ክመያየጥን ብሓደ ክሕጎስን ክስዕስዕን ክንርኢ ከለና ካብኡ ንላዕሊ ዝሕጉስ ነገር የለን ምክንያቱ እዚኣቶም ሓደ ህዝቢ ሃይማኖቶም ሓደ ቋንቋኦም ሓደ ባህሎም ሓደ ብዙሕ ነገር ዝተሓሓዞም ዘለዎ ህዝቢ እዮም ስለዚ እንድሕር እቲ እዚ ሕጂ ዘሎ ፍቅሪ እንድሕር ገስጊሱ ነቲ ኣፍ ደገ ባሕሪ ብሰላም ክጥቀምሉ ይኽእሉ እዮም ናይ ግድን ኣይኮነን ደምካ ክትፋሰሰሉ ዘለካ ብሰላም ነቲ ባሕሪ ክጥቀምሉ ይኽእሉ እዮም ናይ ብሓቂ ዝተሓዝ ከምቲ ትግርኛ ኣብ ኤርትራ ዘሎ ናብ ትግራይ ዘሎ እናተባሃለ ዝግበር ካብኡ ንላዕሊ ብዙሕ ኩናት እውን ኣብ ሓድሕዱ ዘየጋጠሞ ቅርበት ዘለዎ ህዝቢ እዚ ከምዚ ኢሉ ብፍቅርን ሰላምን ክትሓዋፍ ክንሪኦ ከለና ድማ ይመላኣልካ ጥራይና ክንብሎ ንደሊ ሓንቲ ኣብዚኣ ኣወል ለንቀነ ዘምፃ ጉድ ንስምዑ ቤተሰብ ዝርዝር ኣብ ክልል መንግስታዊ መዋቅር ድማ ርኢናን መለስ ዓሰር እዚ ኣወል ኣርባ ዝበሃል ዘሎ እቲ ኣመሓዳር ናይ ክልል ትግራይ እዩ ናይቲ ክልል ዓፋር እዩ ግን ኣመሓዳር ጥራይ ዘይኮነስ ናቱ ገዛ እያ ክትብልዋ ትኽእሉ ኢኹም ኣብዚ ስምዑ ኣወል ዘገርም እዩ መለስ 15 ክንብበልኩም ሓደ ኣወል 4 ዑንዴ ፕሬዚደንት ክልል ዓፋር ክልልተ ዊቲካ ኖሬ ዊቲካ ዑንዴ ናይ ዓፋር ሚኒስትር ጥዕና ምክትል ሓላፊ ወዲ ሓወቡ ንኣወል 4 ሰለስተ ወላዕ ዊቲካ ዑንዴ ናይ ሕርሻን ተፋሰስን ቤት ጽሕፈት ሓላፊ ወዲ ሓወቡ ንኣወል 4 ዑንዴ ኣርባዕተ أمين 4 ዑንዴ أم ሚኒስትር ጥዕና ፕላንዲን ዳይሬክተር ሓው ንስማን ጉዳሲ ዑንዴ أم ናይ ሕርሻን ተፋሰስ
كم تريوتا سلطان بملا ناتويا بملا تاكل العفار بإيديا زلا سلازي أنت أروك تقاومون تتبقى حدثي أي زجرم نجار يبلون because this is also the systemic corruption حدثت ولا بوغاندا ونرينا نرنا مرحنا يوغاندا بمولو political سلطان أبيدو زحزويو so nothing surprising نبحكي جنز حزين أبو بكر أول أربعة سلازي كل العفر كان شلو يعني أول أربعة عندي مالتي مريا جمرو كلنا زناي صمدو خيدي اب عدغرات اب زالامبسا مس اتوه مبزحتو سب انتاي يدبل نيرو ايكتصلن يوزي صمدو زبحال كيدي اذا كدان عفار قلنا اول مره تسمع معته تمثل بحكي شخصيا ناتو عفر تغيروا تواسعي مخانو دما ابزي بوغير كاتريو مالتي وحجي let's move to the next topic مجمريا بزاناي زاسك سمعوا لي لومي بزعبا بي قزارب متي ابز على حقوق يقول عامه يخون كلتميتي شي سبسكرايب يوتيوب شانل مش بصحو نوبي دويله امسغيني يونيري بزح نجر زغبر لي سلا زخونه يقل خافتي زعوه تعوت دما ناتو سيتي لسلا من ناي حقوس فيديو سريح ينيري لوم كن بانصارو زحزن زينا اخوينو ابوي تاثيرو كم زل يو كابز اسر قرب وارح يغيريو كم نبعد متيوم مسميكين سلا زوصدو أفتي جزيون كم سب مكينا تأثيرهم في الزنبورو من البعض مستي سب مكينا زصور وزنبورو سبعة تسعانو وي نايجل مكينا تطو بلا في الاستبحالة مسو مثيل نيرو مالتيو حجيجين تو مسو نبورو تأثيرهم أبويجن دلاراي وي سمساري تباهيلو تابع عد أبيتو نابع على كم استوصد تمال مشت فليت مالتيو سمساري دلاراي مالت كاب إيرترا ناب تجراي سبت السجر بجنزب سبت بتصح يوم زبرو زولو مالتيو الزربازي معمت يخون حدا مساي استعلا خسب أبيتو وندقاقي ما خندقي زي قريس لومون أبيتو بي قريس الله طبق جرى مساي استعلا خسب أبو النشنش دلالا سمسارا سبي سجري بمبال تزاريبهم نزيئة سمعكم كنعيت نسبات زيت فوتو نسبات أبيتو دقاقيمكم أبو النشنش دلالا يقوى يسبقوا زي السجر نيرو إلكم كندقي زي تزاريبكم مالتيو أبيكن دلالا يكونن سمساري نبرن مواملو نقاداي شقاطاي كوينو ريحيصو زبلع زنبر ايو انصار هجدف صلؤ سراح زسرح سبسي اي نبرن مالتيو بزخوني انتاي يبحال كوينو نتي زربا اغافيحكم اغافيحكم كن نهله مدرشا نبوي قداي غيركمو مالتيو بتعمي يو زحزنكا ابوي سسان حموشن عدمي يرو ابز عدمي زي سبات كسغاغر زخلولو ايكونن نيرو كالون دلالاي حادث سغر سنتا غبري اما اخل ارترام تدقو كوف قبل كلهم اب ايثيوبيا غري امه شعاعاتهم ديم سبزوصو نيرو مالتيو بزخوني نعي سلاخهم نعي سل استهلالكم هم نايبوي دغاغنكم عينس زينا زرغيحكم ابيغن كوم يكونن ولا حد كاب متعبيته يكون وي كاب دق عد متيون فيديو خفيتو ابو نشنش او سمساري دلالا يسبي سغريلو كمسكر زخل كزارب زخل يلن مالتي ابويكم اينبرن بزخوني كن انتاي كبل كوينه نبوي مواصو افترولو نقولهم تأثيرهم زلو أبيرتراون مواصو افترولهم تراي خبر زخل زعما الاختزيام السماعكوا مالت ناي حدا وقن تراي سمعكا كتفرد يبلكان زبل زربا كم نبور جرنا هنوزدهم كلال لنا قن كم زربا قن تأثيرك سمعك اللغانس بغض سمعني يكونن بفلا يدما بفلا يزبلكم زلو زوم أبوتاتنا بيرترا زلو دك سوساديوم دك سوسان حمشنديوم دك سبعاديوم قال مزبط حسي ما انا كم سبي ابوي بهوتي يلا جنب حفجه اسر بيتنا يولدك سمع كلغو I don't like it انا ده سايب لنني ابونا زي وليدو دكو سينو كرتتنا بلو خلو بزي كم زتات مغنيات كسر خلو حق زفرسك كسر نبوريو ابز عالم ابز نبرو لزلنا عالم كوميو ابير تراون كوميو جن بفلاي ابز حجنا اتوز لنا مدرخ ناي تسفا مدرخ ناي قسقاسي ناي معبالي ناي لوط نبلو زلنا ناي تأثيرون ناي تفتحو زبل زينا زيادة كسميها نزبهق كابيرترا كم زيلهم زنبرو تفتحهم كم زيلهم زنبرو تفتحهم كم زيلهم زنبرو وطيهم زبل زينا زيادة كسمي مرز كاب
بخمس من قد تأثيرهم زبل سلزي نيرتراون صبغ سلاي هبلاني زلو تنايا هيمان رايتس نابلو زخصو زلو ويون بتنا أمريكا قالوا زبلو زلو إرترا بستغل متى نزوم نجرازياتهم كل جينا بسر بيت كاتو غلو أريا وديا كم دما مدحرك سر قينا مدحري ما سرتي قبول زخونة جبنات هلو قينا دما إذن الكادما نتسب نتي تأثير زلو سب نولد دي قال إذن فتش إيميل كات نقر قلنا ميديا أول من قرية دلي من تاي ندحر بحق عقاتي مخينة تنقرات نهزبك نقرأك خلاله أنت زي اللي زي تأثيره أبو نش is a very popular media personality نش تأكل مالت بوليتيكا وك أمانته نيرترا زك أوم سفل على نقرات جبريانا every day زقبرنا نش هكاتاتلوني ما بزحت جزيا في السوشيال ميديا تقولي تزريه دما ناي كوميديو مسحاق وينا قال ناي كسوت أنيسا كم ستات زبل تدي كوينو بوليتيكا ديب زبالة قال بتجزي تقرأي تعوات يا بزح جبر كم زنا بري ذكر يجيجن exactly تاي جبر معاته وصل زي كاتلون سونا تاي كاتلوني برجز أبصراحة صل زلنا غلطينا أبوجن كم زنا شنش لو بوليتيكا أو ما خل أبي يرترا كوفك إلو كنبر من مرات رايسي نحيت بونا قريو مالت عند حرزهم كلهم دك عامزة لو أبدا قتريهم زي الغاصب ولدهم سي فريهم كوتش مخالو تخالي قريف كاجن نساتهم أبي يرترا كوفي لهم هلاهم سي أبي يرترا كونفيدنس كم زلهم يختامن سلازم نزيهم سبازياتهم كسب حجدس عن حل من قدي عند حرالو غينو أبصر بيت كأطول زخول من قدي وين تسر بيت وين تجبن عبد تزيك وينو ولا شلل تزبها لهم وين يمسألكم في لا نزوم عبيت ولدي شلل ولا تزبها لهم وين يمسألكم أنا نعتيري تيز قلت لكم زلوا الناس تلز فلتو وقالكم كنا نش أنا ولا حنت نفلت أنا قريب لاني فلتيو نشتي ركب على مالت هاي باين بحالنا جن زخانة نش أنا حجزوي ونعي أنا كأميل بين سبعي كونن أبزع نجار زفلال بوليتيكا مركز سلازلنا جن أبي إرترازلو ولدو أبي إرترازلو تأثيرهم كسمع كله لك كما أبوي استأثر قيني تسمعنا أنا أبوي أنت تأثير دما أنت فتشي متجبناتو نتصور قانا اللي يدلي عند حرجبان فتشي مخينو تأثرت غليقة مغنياتو لا حجز قانا سبيل لنجن يتجبناتو نتصور تزي كينو ويون زأكل إيفيدنس تزي بلو ولدن بستغالة متى أنت زفتح من بالكونيرة ولا ونير ترى حقناتا نزوم عندنا لعلك يدوم زلوسي أشال ونكلوك خلالون انتاي مخنيات انتاي ناي ناشنال سيكيورتي أقام كم تقول كاخلو داك سوسان حمشان قالن زبل منات لنا أنا سكالا كايدا خلو غلي أنا قل أفزم ولدنا بنافقوتن بقالن دكتهم سأجيبهم زلو سربيتن قالن سابعتهم ستطاو انت زبل ولا تم تأثيرهم زلون انت زرقعوا دسم بلن كم حدا يرتراو زيقا ناتيريتو إيرترا بزوانزي تأثيرو زلك تشت عمر حديث سبك تأثيرون عيدلني مغنياتو نابتسفى نابتسبو نقر خيدالنا قربابتنا كلنا بوليتيكالي بوتا دراوي حتى قا خلوها أب ستيبل زغونا كونتات لنا سلازي نتستيبل مهلاو تزبيك كسما قرق خلالو قبان دفت مدقاقيمة بحقك حتى نبوريو رايت قبانو نصر خلالو كاوز عيقل إيرتراويان تدي تأثيري مرتاني ناتيريتو كميزبل قند حنتي ناي مودة تا فيديو نيراتني بزي أكود داي كون دلي نيرة there is one video أبزي أسكسم ولا أبي هذا لا فيديو أو كذا جي بوزح تتصابوتاتي نيروا أوشت إيرترا زلو كلاتهم سراويتنا إجامهم يبركتلو ونحنا خاني أبسدت نركب جن نيرترا نفتوان حاليلان سلازوخنا نحن أبركتو ولا سل كساسن كتأتحسلن دليو واي السهم أبزياز لهم من سيات حاجة راح يكون كسبك أني السواءني ألامنا واقعنا بقوع نقوح عوت من السي نمفتاريو أبزو خوينا نقيحنا كما يجيرنا من نسنا يحيلنا تعاويتنا نهاجرنا نقلقل إليانا تا قولنا واي بي اف دي جي كنقلت أزخل اتمنسي أبعدو يلن سلازي كم علامة قدام علامة تحزد اللو نتزنبرو زلو هاجر مسيلو وي انتجريت جيرو نتي زبقوللو نتناتو ناتي زبلو ما بقول وي مننت كا ريبريزنت خبر زخل ناي عدو مسلي كان صبارق زخل كمتي زتقس نبر عنتوي اتي منسي
ንቕዓት ዓጢቑ ኣብዚ እዋን እዚ እቲ ዝዕጠቕ ነገር ንቕሓት እዩ ካልኣይ ኮነ ወይ ፍልጠት እዩ ስለዚ ነዚ ዓጢቑ ንዓዱ ወይ ድማ ናይ ዓዱ ምስሊ ኣብቲ ዝቕመጦ ሃገር ከንፀባርቕ ዝኽእል ነቲ ካልእ ኣብቲ ውዳበ ዘየለ መንእሰይ ከዓኒ ክፀሉ ብዝኽእል መንገዲ ዝንቀሳቐስ ማለት እዩ እቲ ምንቅስቓስ ከምኡ ይኸውን ዘለዎ ብል building a strong conscious patriotic youth movement ስለዚ ሓያል ንቑሕ ሃገራዊ ምንቅስቓስ መንእሰያት ምምስራት እያ ንዓይ ኮይና ትስምዓኒ ኣትሊስት ትብደገ ዘሎ መንእሰይ ከም ናይ ካልእ ዓሌታት መንእሰይ እንታይነቱን ሃገራዊ መንነቱን መታን ከየጥፍእ እዚ ክሪዮላይዜሽን ወይ ሃይብሪዳይዜሽን ንብሎ ፌኖሜነንስ መታን ከየጋጥም ከመይ ጌርና ኢና ሃገራዊ ሓያል ስለዚ ብትውልቃዊ ህይወት እውን ዕውት እዛ ቪድዮ እዚኣ ነዞም ኤሪ ሚድያ ኔትወርክ ሓቂ ንምዝራብ እዚኣ ኤሪትሪያ ሚድያ ኔትወርክ ካብ ትመፅእ ጽቡቕ ቪድዮታት ጥራይ ዘይኮነስ ሃይ ኳሊቲ ዘለዎ ቪድዮታት ናይ ኤርትራ ክመፅእ ጀሚሩ ኣሎ ብዘየገድስ መን እዮም ዝገብርዋ ዘሎ ኣይፈልጥን ዓብ ኮምፕሊመንት ኣለኒ የቐኒየልና ከምዚ ሚድያታት እዩ ዘድልየና ዘሎ ካልእ እዚ ናይ መንእሰያት ኣብ ደገ ዘሎ ትሪእዎም ዘለኹም I think እቲ ኤርትራ ዓወታ ነቲ ህዝብናታ እቲ ኣብ ደገ ተወዲቡ ዘሎ ህዝቢ ብፅቡቕ ሒዝክያ ጥራይ ዘይኮነሲ እቲ ኣብ ኤርትራ ወሊዱ ማይ ኤርትራ ሰትዩ ዝዓበየ ምስ ኤርትራ ምትሓሓዝ ኣለዎ ብቐሊሉ ክትበፅሑ ትኽእል ኢኻ ቀሊል ኣይኮነን ግን ነዚ ዝተወሊዱ ዝዓበየ ግን ብከምዚ ዓይነት ንሃገሮም ጥራይ ኢሎም ዘይኮኑስ ንሳቶም እውን ኔትወርክ ክገብርሉ ዝኽእሉ ክረብሕሉ ዝኽእሉ ክላለዩሉ ዝኽእሉ ኣዕሩኽ መሓዙት ክፈጥሩሉ ዝኽእሉ ኩነታት ብምቹእ መንገዲ ከምዚ ሕጂ ክግበር ከሎ ናይ ብሓቂ ንዓታቶም እውን ሰሓብነት ክህልዎ ይኽእል እዩ ስለዚ እዚ ነዚታት ትገብሩ ዘለኹም ናይ ብሓቂ ፅቡቕ ስራሕ ትገብሩ ኣለኹም ኤርትራ ኣብ መወዳእታ ቀፃልነት ናታ ኣብ ህዝባ ዝምርኮስ ክሳብ ዝኾነ እዚ ነገር እዚ ድማ ፅቡቕ ነገር ኮይኑ ይስምዓኒ ያንግ ፒኤፍዲጄ ተካኣይ ናይቲ ፖለቲካውን ፖለቲካዊ ሓይሊ ናይ ኤርትራ ካውን ዝሕሪ ኮይኑ ዝለዓለ ንቕሓት ክህልዎ ኣለዎ ኣብ ደገ ድማ ክነዓቕ ዘይክእል ሕብረተሰብ ስለ ዘለና ንዑ ብፍላይ ነዞም ኣብ ዝተወሊዶም ዝዓብዩ ኣብ ዝተፈላለዩ ዝመሃሩ ዘለው ድሕሪ ተጠቂምና ኣሎም እቲ ዝበለፀ እየ ዝብል ናይ ሎማ ርሳብ ዝኽውድየ ላይክ ምግባር ሸር ምግባር ርኢቶኹም ምግላፅ ድማ ናይ ኩሉ ግዜ ፃውዒት እዩ ብዝያ ክገድፈኩም